مالا يلن شلا مالا بزهجر يلن شلا مالا بزهيا بسوز تخلا حنت نساتك زي بالله شلا مالا يلن شلا مالا بزاري من جقنا زتخلا حيالي وزهزبي تصحيل وزوته للسلام كمتن موت سمرته فتحي مسكبته بتلقى تخبطو حساسنا المته للبوات كيب منقدرنا وته شولكي رمت كوين بيد زيته تحزن شلام عليك شلام على وزعلي شلام على ندحري تحسبو كبيت زي فرح انت يبخري على اقدمو شرطتو ما ينبني بنازبو انقرات كاكاتيلو من كادقعي زبو كم زي كونو كدم زستبهال بهاقرو شالا مالا زي بله قبناتات شرحي زقاله تسقم نديد وزتابعه صدفو مخص اقرو زي سقه ناي حدنا تقنافات زتنحه ناطنت كدلي روحو ناقبته سقمت مسرح معرنا رقته بتصفي بتتاحيزو بقفي حزوته حجونا يبلي السلام يلن سلام يلن سلام بزاريمو يبلي السلام يلن سلام سلام هاجر علمو هاجر خدانو هالكلات يلا تسمعون الرجل ملاسي يبلون هاجري مسبلة حيالي وزهزبي نتزستو على مري مي مري مي ملاسي يبلون عندي أمانو نري مي نري مي نري مي انتايلو نري مي نري مي نري مي انتايلو حمي يا قالو حمي يا قالو صنع قالو زهزبي حمي يا قالو صنع قالو سيكير قالو سلام تخطاتلتنا إذا channel كما يتخونوا تبوك تكونوا ناي وتر تمنيتنان بحقنانيو لومون كم وترو العلا قداس النزل لوم تحستوتات حيزنا لكم قريبنا لنا كسام موداتا نايز مدام سانا كتصنحوا بخبرنا عدمكم كم وترو لايك مقبار شير مقبار يتوغمن حسابكم بحنات من قدك تقدفوا نتحساسب لومي قداس المساتن كم من مهارن معادن تحستي كلونا كم وترو دقفكم اي فوليو نزل channel نابلكو مجمريا أكبابينا كنجمر كنفتنا what's going on at the دما أقداس زربا كلونيو I hope نخلق تكاتلو let's go. Officials say at least 4 people have been killed and dozens injured in Israeli strikes on the Yemeni capital Sana'a. This comes just days after the Iran-backed Houthi militants launched a new aerial attack on Israel that contained cluster munitions for the first time. كم نريو زلنا أمانغو حوتن إسرائيل ويون إسرائيل مسكبابي عزنا براكينات نقرب جزية يعرف در حد حرمسنح دعاية يعرف أنه قد يقصل الدينيروجن حوتي زحر زتوكسوا ميسايلات العمو هريمو أب إسرائيل أجد اسمت كعتاك كايرو مالو برجز أب إسرائيل مت كعتن تكاي كعبر من سنة إسرائيل تاي كون كم زخنة سنة هلنا كنرين أب زمالتيو تاي مالتيو إسرائيل بنيامين نتنياهو بق مغنياتي زركب زلو مجمريا تذكروا يوم ابز channel انا تحوت زقبروا زلو كنتاتي دغفوني نصبوق العما يوم زقبروا زلو نتي قبل القازم فلسطين زقبر زلو غانزا ناي بحقي نعو ام بده ويون كل حجرات على كل عالم ابز دقصلو غزي اسرائيل تونكو كونفرونت غبرا بوتادراو عين يقون كمون نقي بحر بلوك بمغبار ابكو طبعا اسرائيل حدغنيا كنتات كم زفتر زقبرين يروحوا دما عبدا قف رقيبيو right now up 2025 ورحشوم من تقوين كريو خلوغن بنيامين نتنياهو كويناتي دللو إذا حوت زبهال دما مخنيات يخون اللو تراي زبل زلوغاني لايك سيريس لا علم ملو أنصارو ناتن سأتيات متزلا إذا كوينات إذا حوت زقبرو زلوغن نتنياهو نتناي كوينات حلمناتو نكقتل
ጽቡቕ ዝኾነ ምኽንያት ይፈጥሩ ኣለዉ ወረግ ባዕሉ ኸይዱ ይትኩሶ ኸየለውን ክጥርጥር ጀሚረ ኣሎ ሕጅስ ምኽንያቱ ነተንያሁ ኩናት ኣብ ኩናት ጥራይ ክነብር ዝኽእል ኣብ እስራኤል ዓብ ነውፂ ዝለዓል ዘሎ ኣንጻሩ ብደረጃ ዓለም ድማ ከቢድ ብድሆ ዝገጥመሉ ኣብ ዘሎ ግዜ እዚ ሕቲ ጽቡቕ ዝኾነ ምኽንያት ሂቦ ምህላው ናይ ብሓቂ ዘተሓሳስብ እዩ ኦፍ ኮርስ ናይ ነተንያሁ ግብረ መልሲ ድማ munitions for the first time. A large explosion rips through Sana'a as the Israeli Air Force targets the Yemeni capital. So እዚ ንሪኦ ዘለና ግብረ መልሲ ናይቲ እስራኤል ዝገበርዎ ግብረ መልሲ ኢና ንርኢ ዘለና ብርግጽ እስራኤል ከምዚ ዓይነት ግብረ መልሲ ንክገብሩ ኢትስ ናት unusual ሓድሽ ነገር ኣይኮነ ፍሉይ ነገር ኣይኮነ ብኩሉ ሪፖርት ዝኸውን ዘሎ እስከ ክንሰማዕ ኣብዚ Well, shifting our focus to West Asia, Israel has vowed it will continue to strike Houthi targets if they don't end their aggression against Israel. Israel struck multiple targets in Yemen's capital Sana'a. This happened on Sunday. An official from the Houthis' health ministry reported that 6 people died in that attack, while 67 were wounded in the strikes. Now, the army claimed to have struck multiple. Israel's military has carried out airstrikes on Yemen's capital. Fighter jets targeted fuel depots and a power station in Sana'a. Israel also attacked the compound housing the presidential palace. Israel has repeatedly attacked what it claims are sites used. ከምዚ ንሪኦ ዘለና እስራኤል መፍቶታ ረኺባ ግብረ መልሲ ንክትህብ ምክንያት ነተንያሁ እስራኤል ንክብል ከማን ሓደ ሓደ ግዜ ክጥንቀቕ ኣለኒ ነተንያሁ ምባል ሓይሽ because this war ነተንያሁን መሻርክቱን ኣለዎ በይኒ ይኮነን እቲ ናቱ ሊኩድ ፓርቲ ዝበሃልን እቲ ኮኦሊሽን ምስኡ ዘሎን እቲ ልፍንቲ ምስኡ ዘሎን ብምሎም ገበነኛታት ብዝተፈላለየ ገበናት ናይዚ ኩናት ይኹን ኣብ ሊባኖስ ዝገበርዎ ኣብ ሱርያ ዝገበርዎ ኣብ ቃዛ ድማ ብዝለዓለ ደረጃ ዝገብርዎ ዘሎ ብብዙሕ ገበናት ክሕተቱ ዝኽእሉ ሰባት እዮም ስለዚ ኣብዚ እዋን እዚ ዝኸድዎ ዘለዎ መንገዲ ድማ ዳርጋ እዚ ኩናት ናይ ሑቲ ምክንያት ተዘይረኽቡ ነይሮም መሊሶም ተነፅሎናቶም እናኸበደ ምኸደ እንትኾነ ግን ሑቲ ዋላ እኳ እቲ ዕላማ ናቱ ነቲ ህዝቢ ቃዛ ንምሕጋዝ ዝተበለ look at this እንታይ ዓይነት ግብረ መልሲ ኣብ የመን ይመፅእ ኣሎ ብዛዕባ ህዝቢ የመን ከይሓስብ እንዲ እቲ ሑቲ ዝበሃል ኣብ ዝርከቡ ትሕቲ ቅርፂ ናይ የመን እዩ ዝቃፀል ዘሎ ኣሚን ሲሪየስሊ እቲ ልዕሊ ኩሉ ድማ ኣነ ሑቲ ዝሓን ሃገሩ ዝመለኸ እዩ ማለት ሃገር ኣሎ የመን ገለ ክፋል ናይ የመን ተቆፃፂሩ ኣሎ ኩሉ እዚ መጥቃዕቲ እስራኤል ትገብሮ ዘላ ኣሜሪካ ትገብሮ ዘላ ትሕቲ ቅርፂ ናይቲ ሃገር መይቱ ዘሎ ትሕቲ ቅርፂ እቲ ሑቲ ዝበሃል ትሕቲ ቅርፂ ክሃንፅ ዝኽእል ትካል ኣይኮነን ዘሎ ኣብዚ እዋን እዚ እቲ ዘሎ ትሕቲ ቅርፂ እቲ ቀደም ዝተሃንፀ ትሕቲ ቅርፂ ግን ይዓንሎ ኣብ ልዕሊ እቲ ገዳን ተፅዕኖን ዘለዎ መመሊስካ ድማ እዚ ዓይነት ሽግር ምስሓብ ኣሚን እንድሕርኒ ቐዛ ክሕግዝዎ ደልዮም just do something around your ኣብቲ ከባቢኻ ክብል ይመርፃና ኣይኖ ገለገለ ሰባት ዘይሰማዕ ርእይቶ ክህልወኩም ይኽእል እዩ ኣነ ግን ኤርትራዊ እየ ማለት የመንን ገለን ካልእ ኣርስቲ እንድዩ ብሰንኪ እዚ ሑቲ ዝገብሮ ዘሎ ዓበይቲ ሓይልታት ናብዚ ከባቢና ንክመፁ እዩ ዝግድደልና ዘሎ ናይ ብሓቂ እቲ እስራኤል ዝገብሮ ዘሎ ናብዚ ከባቢና ሃርደፍደፍ ዝብሎ ዘሎ ብኩሉ መንገዲ እዚ ምክንያት እዩ ዝኾነ ዘሎ እስራኤል right now ኣብዚ ሕጂ ኣብ 2025 ኣብ 2025 ብዙሕ ፀገማት ኣብ ውሽጢ ኣለዎ ኣብ ከባቢኡ ምስ ኩሎም ምስ ኢራን እውን ይተፋነን ኣሎ ኣብቲ ከባቢኡ ጥራይ ፎከስ ክገብር ምኻለ ነይሩ ግን እዚ ሑቲ ዝበሃል ሓይሊ ናብዛ ቀይሕ ባሕሪ ኣብዛ ፊትና የምፅኦ ኣሎ እዚ ከዓ ናይ ብሓቂ ከም ኤርትራ ኮንካ ክትሪኦ ከለካ ናሽናል ኢንትረስት ዝበሃል ኣሎ ኤርትራ እዩ ዘገድሳ ኣነ ኤርትራዊ ስለዝኾንኩ ቀዳምነት ናተይ ደቂ ሰባት ፅቡቕ ንክረኽቡ ኣብ ቃዛ ዝግበር ዘሎ ይሕዝነኒ ሰብኣውነት ኣለኒ ይሓዝን እየ ግን ከም ኤርትራዊ መጠን ድማ እዚ እንሪኦ ዘለና እዚ ሑቲ ዝገብሮ ዘሎ ንህዝቢ ቃዛ እንታይ መፍትሒ የምፅኣሎም ኣሎ መሊሱ ነቲ ኩናት ከም ዝቕፅል እቲ ነተንያሁ ድማ ምክንያት ረኺቡ ነቲ ኩናት ከም ዝቕፅሎ እዩ ዝገብር ዘሎ እምበር 4 ሮኬታት ኣብ እስራኤል ወሪደን ኣብ ሓደ ቦታ ሃሪመን it doesn't change much ብዙሕ ነገር ዝቕየር የለን ስለዚ I think እቲ ዝካየድ ዘሎ ነተንያሁ ፅቡቕ ዝኾነ ምክንያት ረኺቡ ገጅፍ ዓቕምናቱ ኣብኡ ንክጥቀም ነቲ ዝርከቡ ትሕቲ ቅርፂ ናይ የመን ንክድምስስ ካብኡ ቀፂሉ ድማ ኣብዚ እውን እንታይ ኢሎም ተዛሪቦም ነይሮም ኣብዚ እዚ ናይ ምክልኻል ናቱሲ እዚ ብፀጋም ናይ ነተንያሁ ዘሎ ትሪእዎ ዘለኹም ሚኒስትር ምክልኻል ናይታ ሃገር እንድዩ እንታይ ኢሉ ተዛሪቡ ነይሩ እዚ ዝገብርዎ ዘለውስ ብምንታይ ካብ ቅዱስ መፅሓፍ ሓንቲ ጥቕሲ ተጠቂሙ ኢሎም ቫይራል ኮይና ነይራ ከምቲ ፈርዖን ንእስራኤላውያን ኣብ ትሕቲ ብመርሕነት ናይ ሙሴ ንኸይወፁ ምስ ከልከሎም ኣብ ኣጋ መወዳእታ መቕፃዕቲ ናይ ኣምላኽ ንነፍሲ ወከፍ ግብፃዊ በኽሪ ወድኹም ቆትሎ ኢና ዝበለ ከምኡ ዓይነት መቕፃዕቲ ከነውርደሎም ኢና ብምባል ነቲ ቃል እቲ ካብ ቅዱስ መፅሓፍ ወሲዱ ኣብ ኣምላኽ ዘይኣምኑ ህዝቢ እኳ እዮም ካብዚኣቶም ማለት ኣይኣምኑን የብልን እየ ግን ንሃይማኖታት ንምድኻም ዝሰርሕ ዘሎ እዚ ናይ ጁስ ሎቢ እዩ
زيباك زبهال دي ناي جوش حيلي حدا كابتن كريستنا نمدخان بزوع بسرح مخانو اب امريكا بتدغاغامي زخصسي برغس ناتوم تي هايمانوت الله مني ناتوم تي جوديزم زبهال ولا ون كابت جوديزم توم طورا زبهال لو ناي بحكت ناي ጥንታዊ ሃይማኖት ናይ አይሁድ ዘሎ ነዚ ነተንያሁን ጭፍሩን ዝገብርዎ ዘሎ ብሰፊሕ እዮም ዝቃወምዎ ኣብ ጎን ህዝቢ ፈለስጢን ድማ እዮም ወላ እውን ኣብ እስራኤል ብዙሕ ግፍዒ ዝገጥሞም ቶም ህዝቢ እዮም እስራኤላውያን ክነሶም ማለት እዩ እቲ ናይ ሃይማኖት ነገር ንግደፎ እቲ ክገብርዎ ዝኽእሉ መቕፃዕቲ ክበድናቱ ንክገልፅ ኢሉ ነቲ ጥቕሲ ተጠቂምሉ ኩሉ ግዜ ንቅዱስ መፅሓፍ ከምኡ ገይሮም እዮም ዝጠቕስዎ ኣብ ቅዱስ መፅሓፍ ተፃሒፉ ዘሎ ነቲ ንሳቶም ዝገብርዎ ዘሎ ግፍዒ ዝኹንን ነገር ተፃሒፉ ዘሎ ክጠቕሱ ትሪኦም ኒኻ كل عينت سبعة مثل دفرسو زلو هاجر ناي أملاق فلوي تلوخون ناي أملاق فلوي حيل كم زلوهم جيروم يم كقلت زفتن. It shows its fighter jets getting ready to depart for Yemen. Their destination around 2,000 kilometers away. A complex operation that requires refueling several times mid-flight. Israel has carried out لذي كم زنريو زلنا ازي كبابناتنا كاب اسرائيل نابانا زلو ترحقات رحوقيو جن بمولهم تم حقرات دما ابقونهم زلو سلازخونو بقبتي بعفكا ترعرع عمبرني اسرائيل قدف قبلا زغل يلا مرق السعود عرب قدف قبلهم زغل هيكونن كل من له دما اتي يمن زبهال بفلاي تحوتي زبهال just creating another مغنيات اسرائيل نتنياهو نتناي كوينات حلمناتو صمناتو نخروي مغنيات يفطروا لولو بسوم دما حجي نامريكاون كوغسكوسيوم دكالوت حيلتات كوغسكوسيوم كم تقدم حجي استقبره متكعتي حجون تمليسوم كم قال نابز بوتا زي مملاس كله كم زغل بعبيو دما تناي سومالي لاند زبحال زولو ديو تناي ناي كبابينا استفل عليه ولا ابي احمد ناي جنة ناي بحر زولو دي كله نعود زياده نمدفع نعود زياده بروباغندا نمغبار ون اقداس سلو زغني ناي بحكي تحرقي خاغن ريز وريز ابزبي قزاز ورزولو قفعي اتريره ابرت بزبرت حيلي يخوننو اسرائيل نتنياهون زغبرو زلو دما بفصم مغلص زركبو زيكون زي سبعاو تراي ديكونس ارميناو تغباريو زحزن كفال هتلر كومو غيرو غفعنا اسرائيل جرمن كومو غيرهم غفعنا نابلو كابو زخف بكل ملكعيتات زغبرو زلو قدم قرب تلي نزا فيديو قدم قرابي حنت فيديو وزيانيرا ني فلسطيناويان نتوم قازا خمي غيرهم يحرموم تسكحت هي بقى ابزكم تعي كلنا نتي channel ونصقم سلاز فترتي جرافيك نيتشر سلو زلو بحفشا تكونتات يبرتعلو اب امريكا دمات بوليتيكا نا اسرائيل عبنو يفطرالو نابون سغرين times mid-flight. Israel has carried out many retaliatory strikes on the Houthi-controlled Yemeni capital over the past 22 months in response to missiles and drones fired at Israel by the militant group. Most of those projectiles have been intercepted. Is in the Jordanian capital Amman reporting on this, and you're there, Hamda, because the Israeli government has banned Al Jazeera from reporting inside Israel. What are you learning about this attack and specifically what Israel is saying about it? Well, the Israeli military has now confirmed that they did, in fact, carry out a series of airstrikes in the Yemeni capital, Sana'a, dropping about 30 different munitions across this area where they say they targeted a compound in which the presidential palace was. They also targeted power stations. There were around a dozen planes from the Israeli Air Force used in this attack, along with refuelers, and the military says that it's in كم تري ود لهم استفل على علامات بفلاي نت باور ستيشنز نتنا الكتريك ناي جريد حيلي كله كرمسو اب حدا بحور حبرتسب نخملسو ويم علامه كم دريو زلنا ساتلايت دقف علوم كل نجر علوم اكزاكتلي ابي بوتا كهرم يقولوا برقص نقول وتهدر عقبنا يحوتي فلطوا مالتها يكون تدفلطوا قدم معنوني رماي فلطوني احتماليتين قالن سلو زلهم كقاصر وي كلن but what they can do تاكي قبروا ات critical infrastructure زبحال ناي تزبي نعو نارايو ببي كسب ثلاثه بومباتات استفلالي عينت وسيدهم مدقعت يكايدو لو ات مدقعت دما تقصليو مخنياتنا نتنياهو صبق زخونه شفان يزو هبو زلو بز مخنيات زي and the war continues it is instability تعغرغر تصقم بعبيو تقي بحر دما عبي ارسنا خونه يزخيد زلو امين حزب يمن املاق يتحنو ترينا خنبل نقل مسكين حزبي مغنيات حوتي ملو بملو نربحها حزب يمن زوكل تكالي ويوكا منقسي الكاخت زاربلو تخلا يكونن نت حزبي ابعبي حدقا يتو خمزلو يناتي مرداتا but at the end of the day it's a choice دحري حوتي بسلطان اللو خوينو
ረብሓናትዩ ክሰርሕ ዘለዎ ሓደ ግዜ ረብሓኻ ቀዲምካ ደይ ምስራሕ ክሳዕ ክንደይ ሓደገኛ ክኸውን ከም ዝኽእል እውን ንርኢ ኣለና እኒ ህዝቢ ጋዛ ክትሓልየሎም ትኽእል ኢኻ በት ኣድየን ብደደይ መጀመርያ ብዛዕባ ህዝብኻ ሕለ ጊቭ ነቲ ህዝቢ ኣብኡ ዘሎ ዕድላት ንክረክብ ናይ ኤሌክትሪክ ሰዓት እንድሕሪ ደብዲቡ ኣልይዎ እስራኤል ሲ ከመይ ጌርካ ኻን ህዝቢ የመን ሰርፊ ትገብሮ ዘለኻ how does that serve ነቲ መስኪን ህዝቢ ኣብ የመን ተጓሒፉ ዘሎ መመሊሱ ከም ዝንፀል መመሊሱ ነቲ ዝነበረ ኳሊቲ ዝነበረ ህይወትን ደረጃን ንታሕቲ ከም ዝወርድ ትገብሮ ኣለኻ ምክንያቱ ነዚ ዝርካቡ ፀዓት እንድሕሪ ዝምስስዎ ኣለዉ ብምንታይ ጌርካ ክትቆም ናይ ብሓቂ ዝሕዝነካ ገለገለ ሃገር ዘሎ መርሕነት wrong priorities ቀዳምነት ናቱ ንህዝቢ የመን ክኸውን ዝግባእ ወላ እውን ንህዝቢ ጋዛ ክትሓልየሎም ትኽእል ኢኻ ፅቡቅ ትሓስበሎም ትኽእል ኢኻ ግን መጀመርያ ናትካ ረብሓ ኣቐዲምካ ምኻድን ዝለዓለ ውፅኢት መሃለዎ ዝብል እምነት ኣለኒ but anyway that's a little bit different story ብግምጣሉ ኻ ንርአዮ ብግምጣሉ እንታይ እዩ ፖለቲካ ናይ እስራኤል ክሳዕ ክንደይ blow back ወይ እውን ዝተፈላለየ ግብረ መልሲ የጋጥመኹም ዘሎ ሓንቲ እዚኣ ናይ እስራኤል ወገን ዘርኣይዎ ኣሎ follow the strikes in Yemen from a command bunker. The Houthis have vowed to respond. Their political bureau issued a statement saying Israeli aggression will not deter them. They will continue to support Palestinians no matter the sacrifices. The strikes come 2 days after Houthis so ከም ንሪኦ ዘለና እቲ ኩናት ወላ ምስ ኢራን እውን ክቕፅል ከም ዝኽእል እዩ ዝንገር ዘሎ ትሑቲ ድማ ክቕፅል ምዃኑ መጥቃዕቲ ናቱ እዩ ዝነግር ዘሎ it's very sad but it is what it is ሕጂ ሓንቲ ኣብዚኣ ክበኩም እየ ቅድሚ ናብቲ ካልእ ምዕራባዊ ሚድያ ምስጋረይ Congresswoman Elise Stefanik booed to ትሪዋ ዘለኹም እዚኣ ሓንቲ ካብቶም ብእስራኤል ፋንድ ዝኾነት ፖለቲከኛ ንእስራኤል ኩሉ ነገር ክትገብረሉ ትደሊ ዝነበረት እያ ኣብ ቅድሚ ህዝቦም ኣብቲ ቅድሚ ዝመረፆም ኣካል ክኸዱ ከለዉ ግን ዘጋጥሞም ውርደት ካልእ ደረጃ እዩ እዚኦም ፖለቲከኛታት እዚኣቶም እዚኣ ክሳብ 1 ሚልዮን በቲ ናይ እስራኤል ኤፓክ ግሩፕ ዝበሃል ዝኸፈላ እያ ስለዚ ንሱ ስለ ዝኸፈላ ወላ ሓንቲ ካልእ ክግበር ዝኽእል ነገር ከምዚ የለና ንርኢ ዘለና ብዓብዩ እቲ ኩነታት ፖለቲካዊ ኩነታት ናይ እስራኤልን ናይ ኣሜሪካ ፖለቲከኛታት ኣብ እስራኤል ዘጋጥሞም ዘሎ ኩነታት እዩ ዝገልፅ እዚ እዚኦም ሰባት እዚኣቶም ኣብ ቅድሚ ህዝቦም ዝለዓለ ውርደት እዩ ዘጋጥሞም ግን እንታይ ዓይነት ፖለቲካዊ መርገፅ ኣለዋት Congresswoman Elise Stefanik booed today while attempting to address a crowd. Protesters zeroed in on Stefanik's stance on the war in Gaza, barely letting her speak and forcing her to cut her speech early. The American people proudly stand with Israel. As a lifelong admirer, supporter, and true friend of Israel, stand with Israel, and we will vote on the Israel Security Supplemental Appropriations Act, a standalone $17.6 billion package which will provide life-saving funding and resources. እዚኣ ሓንቲ ካብቶም ኣብቲ ኮንግረስ ናይ ኣሜሪካ ዘላ ብዓብዩ ንእስራኤል ጥራይ ትሰርሕ ሰብ እያ ጂ ከመይ ገይሮም እዮም ኣብኡ ዝምረፁ ኢና ንብል መብዛሕትኡ ግዜ ምክንያቱ ህዝቢ ኣሜሪካስ ክሳዕ ክንዚ ንእስራኤል ጥራይ ክሰርሕ ዝኽእል ባይቶ ወከልቲ ከመይ ገይሮም ይመርፁ እንድሕር ኢልና ክምረፁ ከለዉ ጠጥዑም እዮም ዝዛረቡ ምስ ተመረፁ ግን ናይ እስራኤል ገንዘብ ስለ ዘምርፆም ንሳቶም እስራኤል በቲ ሚድያ ፓኬጅ ገይራ እያ ተምፅኦም ምስ መፁ ድማ ሕጂ እንታይ ክገብሩ ጀሚሮም ኣለዉ እስኪ ናይ ብሓቂ ዘገርም ኩነታት እዩ ሓድሽ ቢል ሓድሽ ንጥፊ ኣብቲ ባይቶናቶም ኣቕሪቦም ኣለዉ እንታይ ዝብል ንጥፊ እዩ ኣሜሪካውያን ነቲ ኩነታት ናይ እስራኤል ፅቡቅ ገይሩ ይርድኦም ኣሎ ኣሜሪካን ጥራይ ኣይኮነን መንግስቲ ጀርመን ተረዲይዎ ኣሎ ህዝቢ ጀርመን ተረዲይዎ ኣሎ ህዝቢ ናይ ኩሉ ዓለም እስራኤል ኣብ ትሕቲ መርሕነት ናይ ነተንያሁን እቲ ሉኪድ ፓርቲን እቲ ናቱ ኮሌሽንን ክንምንታይ ኢሰብኣዊ መንግስቲ ምዃኑ ስለተረድኦም ክንፅሎም ጀሚሩ ኣሎ ተርዲኹሎም ብኸመይ ክንፅሎም ኣብ ፖለቲካ ድሌት ዝኾነ ክትገብሮም ኣይትኽእልኒ ኢኻ ዓቕሚ የለን እንታይ ግን ክትገብር ትኽእል ንብረት ናቶም ቦይኮት ማለት ንብረት ናይ እስራኤል ወይ እውን ምስ እስራኤል ዝደናገፅ ትካል ንኣብነት ኩናት ናይ እስራኤልን ቃዛ ምስ ጀመረ በዓል ስታርባክስ በዓል ሜክዶናልድስ ኣጋጢሞም ዓብ ውድቀት ኣጋጢሞም ሰባቦም ክበልዕ ኣይደልን እዩ ሰባቦም ክሰቲ ይደልን እዩ ብርክናቶም ንታሕቲ ገፁ አንቆልቁሉ ዝኾነ ምስ እስራኤል ርክብ ዘለዎ ካምፓኒ ሰብ ክገዞ ይደልን እዩ እንታይ ክብሉ ጀሚሮም ኣለዉ እቲ ሓድሽ ሕጊ ኣብ ኣሜሪካ ዝኾነ ኣሜሪካዊ ማለት እዩ ናይ እስራኤል ንብረት ወይ ንእስራኤል ቦይኮት ተገይርዋ ክሳብ $1 ሚልዮን ክቕፃዕ ከም ዘለዎን ክሳብ ክንደይ ዋርሕ ዲ ወላ ገለኻ ክእሰር ከም ዘለዎ ኣሜሪካ ሓንቲ ሃገር እያ ህዝቢ ኣሜሪካ ህዝቢ እስራኤል ኣይኮነን እንታይ ዘርእየካ እዚ ኣሜሪካ ብፖለቲካ ናይ እስራኤል ዝተገፀት ምዃና ንፁር እናኾነ ይመፅእ ኣሎ እዚ ከዓ
ኣብ ነፍሲ ወከፍ ዝገብርዎ ዳርጋ ኣብ ዝሓለፈ ኣብ ከባቢ ቴክሳስ ዝበሃል ሰይት ዘጋጠመ ዕልቕልቕ ካብቲ ዕልቕልቕ ንኽትወፅእ እንድሕር ኮንካ ንናይ እስራኤል ገለ ነገር ዝፈረምካ ክትከውን ኣለካ ዝብል ከም ቅድመ ኩነት መፅኡ ነይሩ ስለዚ እስራኤላውያን ኣመና ፍርህ ኣለዎም ሓደ መዓልቲ እቲ ህዝቢ ኣሜሪካ ይኹን ህዝቢ ኤውሮፓ ህዝቢ ዓለም እስራኤላውያን እዚ መርሕነት ናይ ነተንያሁ ዝገብሮ ዘሎ ነቲ ኩንነት ክርድኦ ስለ ዝኾነ ኣንጻሩ ክትንስእ ምዃኑ ስለ ዝፈልጡ ክዓብስዎ ኩሉ ነገር እዮም ዝገብሩ ዘለዉ ባት ምስ ግዜ ሓደ መዓልቲ ክወፅኡ እዩ እቶም ሃገራት ዓረብ ከላ እንታይ ፀገሞም እንታይ ኮይኖም እዮም ነዚ ኩሉ እናረኣዩ ሓንቲ ክገብሩ ዘይክእሉ ዝብል ሕቶ ክለዓል ይኽእል እዩ well they have also different problems ፀገምናቶም ከዓ ፍልይ ዝበለ እዩ እንታይ ፀገምናቶም ዳሪልና እስኪ ሓንቲ ኣብዚ ቪድዮ ነይራ ንርኣያ እስኪ A few words about the falling out on the one hand of Saudi Arabia and the UAE on the one hand and Qatar on the other. Are you moving toward a resolution of that situation? It's not a falling out. It's just we don't have anything to do with them. The Qataris, since the mid-90s, have been sponsoring radicals. They have been inciting people. They have become a base for the leadership of the Muslim Brotherhood. እንታይ እቲ ፀገም ሓደ ካብቲ እቲ ዓረብ ዝበሃል ብሓደ ኮይኖም ነቲ ኩነታት ክብድህዎ ንዘይክእሉ እዚ ናይ ስዑድያ ዴሌጌሽን ክዛረብ ከሎ ስለምንታይ ኢኹም ምስቶም ናይ ቀጠር ንኣብነት ብሓደ ክሰርሑ ዘይትኽእሉ ንዝብል ቀጠር ዝበሃል ሓደ ካብቲ ቀዳማይ መዕነዊ ናይ ኣገራት ዓረብ ኢሉ ዝኸስስ ዘሎ ስዑድያ እሱ ድማ እንታይ እዩ ነዚ ሞስሊም ብራዘርሁድ ዝበሃል ነዚ ሕሉፍ ናይ እስላማዊ ኣተሓሳስባ ብገንዘብ ዝሕግዝ ብፕሮፓጋንዳ ናይ አልጀዚራ ገይሩ ዝግስጉስ ብድሕሪ መጋረጃ ነቲ ሕሉፍ ናይ እስላማዊ ሓይሊ ኣብ ካልኦት ሃገራት ኣብ ዓዲ ይገብርኒ ኢኹም ገርመኩም ሲት ብስግንጢር ምዃኑ ኣብ ቀጠር ካልእ ፖሊሲ ዘሎ ኣብ ካልኦት ሃገራት ግን ዕግርግር ይድፈጥር ካልእ እንታይ ገይም እዮም ፃወቱ ንኣብነት ብዙሓት እንታይ ይብሉ አልጀዚራ ከምዚ ንኣስላም ዝሓሊ ገለ ኖ ኣብ እስራኤል ክኾን ከሎ ምስ ህዝቢ ፈለስጢምን ቀዛን ክኾኑ እዮም ዝፍትኑ ኣብ ኢራን ክኾን ከሎ ግን ኣንጻር ኢራን እዮም ኣብ ካልእ ዓለም ክኾን ከሎ ናይ ምዕራባዊ ዓለም መንገዲ እዮም ዝኽተሉ ስለዚ ማር ሓደገኛ መንገዲ ዝኽተል አልጀዚራ ዝበሃል ወላ እቲ ቀጠር ዝበሃል እዩ ኣብ ኤርትራ ፈቲኑ ነይሩ እዩ ሓደ ካብቲ ኣብ መንግስቲ ኤርትራ ዕልዋ ክግበር ዝፈተነ ምስ ቀጠር ዝርክብ ነይርዎ እዩ ምናልባት ኣብ ካልእ ግዜ ክንሪኦ ንኽእል ኢና ስለዚ እዚ ቀጠር ዝበሃል ብገንዘብ ዝሰኸረ ኮይኑ ብዙሕ ሓደገኛ ፈተነታት ዝገበረ እዩ ዳትስ ዋይ ስዑድ ዓረብ ሓንቲ ግዜ ክትቀትለ ኢላ ተበጊሰ እቲ ምቕታል ድማ ብኸመይ ይመፅዩ ንቀጠር ዝበሃል ኮምፕሊትሊ ካብ ዓለም ከም ዝንፀል ክትገብሮ ኢላ ንክንደይ ዓመት ፈቲና ንሳን ኢማራትን ኮይነን ብኩሉ ብሎግ ገይሮማ ከቢድ ዝኾነ ፈተነ ተካይዱ ነይሩ ድሕሪ ክንደይ ግን ሸምጊሎም ለማሚኖም ዓሪቆሞም ኣይ ቲንክ ሕጂ ድሓን ዝኾነ ርክብ ኣለዎ መስለኒ ባት at the end of the day the situation ናይ ሃገራት ዓረብ ኩላቶም ብድሕሪ መጋረጃ ብሓደ ንክሰርሑ ፀገም ኣለዎ ኣብ ካልእ ግዜ እውን ሪኢና ነርና ኢማራትን ስዑድያን ፅቡቅ ዝኾነ ዝምድና ጀሚሮም ነይሮም በደን ኣብ የመን ከይዶም ሓደ ገለ ነገር ገብሩ ዝፈተኑ ኣይተሰማምዑን ሎሚ ድማ ሕለፍያ ኮይኖም ኣለዉ ስለዚ ኣብ ውሽጦም ብዙሕ ፀገም ኣለዉ ብሓደ ኮይንካ ኣይኮነን እስራኤል ኮንፍሮንት ክትገብር ወይ እውን ግደፍቕ ኢልካ ኣንፃራ ጠጠው ክትብል ንናቶም ረብሓ እውን ብሓደ ኮይኖም ንክኸዱ ዓብይ ብድሆ ዘለዎም ሃገራት ኢና ንርኢ ዘለና እዚ ሃገራት ዓረብ is quite difficult situation እቲ ዘለዎም now let's go to another እቲ ካልኣይ ክፋል ናይ ዓለምና ኣብ ዓለምና ዝዝረብ ዘሎ ኩነታት ድማ ናብ ዩክሬን ገፅና ንኸይድ Ukraine and Russian officials say a fire has been extinguished at the Kursk nuclear power plant after air defences shot down a Ukrainian drone. The authorities say a transformer was damaged by falling debris, but radiation levels are normal and there's no wider danger. Ukraine has also been targeting oil refineries in recent weeks. Today is Independence Day in Ukraine. So እንታይ በዚ ከዓ እዚኦም ኣብ ናይ ኒውክሌር ፕላንት ሓደ ናይ ኒውክሌራዊ ፀዓት ዘለዎ ቦታ ካርሙ ከም ዝፈተኑን ድሮ ከም ዝሃረሙ እውን ሙሉእ ብሙሉእ ዕነውዎ እንዳ እምበር እቲ ዕንወት ዝግበር ዘሎ ድማ እዚ ኩናት እዚ መመሊሱ እናኸፍዐን እናበርትዐን ይኸይድ ከም ዘሎን again there's no ኣብቲ ናፅነት ናይ ዩክሬን ከም ዝቐነየለን ቀነ ንዑ ተጠቂሞም ድማ መዓት ፕላናት ክግበር ከም ዝቐነየ ዝንገር ዘሎ እቲ ኩናት ግን ብዝለዓለ ረስኒ ኣብ ዝቕፅለሉ ዘሎ ሓንቲ ኣገዳሲ ኢንተርቪው ምስ ሚኒስትር ግዛት ወፃኢ ናይ ራሽያ ተኻይዱ ነይሩ This week, Russia bombed an American-owned factory near the Hungarian border. I've spoken to people who frankly see that as a slap in the face to President Trump, to the entire peace process, isn't it? Well, I would say that those who are sincerely interested in understanding what is going on should know by now that never ever Russia deliberately targeted any sites which are not linked to military abilities of what is going on.
سو كم تريو دلهم زيهم تايم زبلو زلو ابز حلفه راشا حد نا امريكا نا الكترونيكس تكال كم زحرمت እዚ ድማ ፑቲን ዶናልድ ትራምፕ ፑቲን ተራኺቡ ንኤውሮጳውያን ገለና ምፅኡ ጉዳይ ክፈትሐ ኢሉ ኣብ ዝፍትነሉ ዘሎ ፑቲን ድማ ተገምጢሉ ገፁ ይፀፍአ ከም ዘሎን ከመይ ገይሩ ንዩክሬን ምህራብ ጥራይ ዘይኮነስ ናይ ኣሜሪካ ትካል ክሓርም መሪፁ እናበለዮም ቶም ሚድያ ናይ ኣሜሪካ ዝኸስዎ ዘለዉ ንሱ ድማ ነዚ ኩነታት ናይ ዩክሬንን ራሽያን ብቐረባ ዝከታተል ሰብ ብፅቡቅ ገይሩ እዩ ዝፈልጦ እዚ ራሻ ንወታደራዊ ዕላማ እንተዘይኮነ ሲቪላዊ ዕላማ ከም ዘይተሃርም ይፈልጥ እዩ ስለዚ ከምቲ ንስኹ ትብልዮ ዘለኹ ናይ ኤሌክትሮኒክስ ትካል ይገለኩም ዝበሃል የለን ንሕና ዝኣክል ስለያዊ ጭብጢ ምስ ረኸብና ኢና ዋላ ናይ ኤሌክትሮኒክስ ትካል ተኾነ ኣብቲ ሚሊታሪ ኢንዱስትሪያል ኮምፕሌክስ ናይ ዩክሬን ምትሓሓዝ ክህልዎ ከም ዝኽእል ስለ ንፈልጥ ኢና እናበለ ይድምልሰላ ኣጋይን እዚ እውን ኣብ መንጎ እዚኦም ክልተ ሓይልታት ዘሎ ናብ ዝኾነ ይኹን معلبين كبتع زلو تقولو قليل كم زي كونن عب عقبات مخاني زنقل which are not linked to military abilities of Ukraine. This is an electronics factory, though, sir. This is an electronics factory. I've spoken to people on the ground there. It builds coffee machines, among other electronics. This is not a military site. Well, I understand that some people are really naive, and when they see a coffee machine in the window, they believe that this is the place where coffee machines are produced. Our intelligence has very good information, and we target only, as I said, either military. Yeah, the challenge to Gabriela is a coffee machine. I بون مقبر بوتايو قال نابلت زاربلا no نسهم كم مثلكم نخل نحناقل بغربات قتاتلنا زدل زبلنا ياس قمتينا نوسدنا بليد زارب زلو and it's becoming very interesting إذا كنتات زي نبي جزء خيريو أما داتا كنتاتنا Ukraine Russia very serious issue still ongoing on conflict تسأجم كنتات يقتلالو نبي روبا قمت لنا حدا نجار كنري in Europe because the European Union and Western governments are overseeing this $300 billion in Russian assets sitting in Europe right now. Now, I know that the EU has said that the interest on that money and the profits from that money can be used to rebuild Ukraine. But what can you do as the president of the ECB in terms of stopping Putin from attacking Ukraine? Can you demand that that $300 billion in Russian money does not get back to Putin and you use that to rebuild Ukraine? The Europeans, as you know, are انتايات ازيا ناي بانك نايروبا حلافيت اندي انتاي لهم يحطوالو اتي ገንዘብ ናይ ራሻ ኣብ ባንክታት ናትኩም ዘሎ 300 ቢልዮን ዝነበረ ገንዘብ ንዑ ክሳብ ሕጂ ከም ትሕጃዮም ወሲዶሞ ዘለዉ ንግዚኡ ኣብ ዝሓለፈ ናይ G7 ዋዕላ እንታይ ኢሎም ተሰማሚዖም ወለድ ናይቲ ገንዘብ ተታሒዙ ከሎ ብዙሕ እዩ ዝወልድ ዘሎ ኣብቲ ካፒታል ማርኬትስ ኢንቨስትድ ኮይኑ ስለ ዘሎ ነቲ ወለድ ናቱ ወሲዶም ንዩክሬን ይዕጥቁሉ ኣለዉ ግን ነቲ ገንዘብ እውን ክወስድዎ መደብ ከም ዘለዎም ንዑን ተገይሮም ድማ ኣብ ልዕሊ ዩሮ ይኹን ኣብ ልዕሊ ምዕራባውያን ሃገራት ዘሎ እምነት መሬት ክዘብጥ ከም ዝኾነን በረስቲል ከም ሓደ ናይ ዲቤት ፖይንት ተጠቂሞም ኣለዉ እዚ ድማ ኩሉ እቲ ኣብ ምዕራባዊ ዓለም ዘሎ ሓደ መዓልቲ ኣፅዋር ከም ዝቕየር ኩሉ ነገር እቲ ቴክኖሎጂ ዌፐናይዝ ናይ ምግባር ዓቕሙ ከም ዘሎ ኢና ንርኢ ዘለና financing a lot of the support to Ukraine, as do the Americans. And I think it's our joint duty to defend the values of democracy, of freedom, and of independence. There is Russian money, exactly central bank Russian money, that is currently being frozen in the accounts of a European institution. Frozen and is not disposed of by Russia. What we have considered as perfectly legitimate is that the proceeds of that money, the interest. يا حجتي تولد ناتو قبوليني يوكرين كنبو نتي ገንዘብ موساد ግን ነቲ ባንክታት ናቶም ነቲ ፋይናንሻል ሴክተር ናቶም ውን ጽልዋ ክልዋ ስለ ዝኽእል ናብኡ ገጽና ክንከይድ ከቢል እዩ እናበልዮም ዝዛረቡ ዘለዉ ኣጋይን እዚ ሓደ ኣገዳሲ ዘረባን መካትዕ ነጥብን እዩ ናበይ ገጹ ክኸይድ እዩ ምስ ግዜ ክረአ ዝኽእል እዩ ጉዳይ ናይ ዩክሬን ራሽያን ብመንፅር ድማ ኣሜሪካን ኤውሮፓን ኣብ ዝለዓለ ምስሓሓብ ኣብ ዘለውሉ ዘለዎ ግዜ ድማ ኢና The mayor of London is a Muslim. The mayor of Birmingham is a Muslim. The mayor of Oxford is a Muslim. The mayor of Luton is a Muslim. The mayor of Blackburn is a Muslim. The mayor of Sheffield is a Muslim. The mayor of Brighton is a Muslim. All of this was achieved by only 4 million Muslims out of the 68 million people in United Kingdom. Today in England, there are over 2,000 mosques. There are over 100 Sharia courts in England, and there are more than 50 Sharia councils. 78% of Muslim women do not work and receive state support and free accommodation. 63% of Muslims do not work and receive state support and free housing. The #1 most common baby name in England is Mohammed.
እዚ ቪድዮ እዚ ቫይራል ኮይኑ ዝዘውር ኢና ንሪኦ ዘለና እንታይ ኢና ንርኢ ዘለና ዩኬ ብኣስላም ተወሪርና ዝብል እዩ 4 ሚልዮን ዝኾኑ ኣስላም ካባቶም ግን እቲ ዝዓበየ ፖለቲካዊ ስልጣን ይሕዙልና ኣለዉ ዝብል መረረ እዩ and this is coming from መን ይኸ ከሚሉ ዘማርር ዘሎ ንብሙሉ ሃገራት ዓረብ ንዓመታት ገዚኡ ከም ድሌቱ ዝጉሕጉሕ ዝነበረ ንዝዓበየ ኮንቲነንት ናይ ኣፍሪካ ገዚኡ ከም ድሌቱ ዝጉሕጉሕ ዝነበረን ዝሰርቕን ዝዘምትን ዝነበረ ስርዓት ባዕሉ ጓሕጉሑ ንሃገራቶም ፖለቲካዊ ሓዋፍ ፈጢሩ ንገሊኦም ድማ ባራዩ ክኾኑ ወዲ ዋላ ሰራሕተኛታት ክኾኑ ወይ ኢሉ ዝወሰዶም ሰባት ሎሚ ተማሂሮም ሰልጢኖም ሓሊፎም ኢሉ ምኒን ዝብል ህዝቢ ኢና ንርኢ ዘለና ማለት ከም ህዝቢ ከማርሩ ሓቋም እዮም ግን ከም ንሪኦ ዘለና ሓደ ነቲ ኣማኒ ምስልምና እዚኦም ከምዚ ዓይነት 4 ሚልዮን ካብ 68 ሚልዮን ከምዚ ዓይነት ፖለቲካዊ ኣብ ፖለቲካ ናይ ዓዲ እንግሊዝ ንቅድሚት ክመፁ ምኻሎም that shows a strength highly easy እዚ ከዓ ካብ ኣወዳድባ ድዩ ካብ ትምህርቲ ድዩ ካብ ምንታይ ብዘይገድስ ግን ውሕዳት ህዝቢ 4 ሚልዮን ድሕሪ ኮይኖም ኣብ ክንዚ ዓይነት ፖለቲካዊ ፅፍሒ መፂኦም ይቅድሙና ኣለዉ እንድሕር ኢሎም then እንታይ ትገብር ኣለኻ ትኻልእ እንግሊዛዊ what are you doing ትፃወት ኩዕሶ እግሪ ክትርኢ ትወልት ኣለኻ ምሉእ መዓልቲ ቢራ ሰቲኻ ኩዕሶ ሪኢኻ ትድቅስ ኣለኻ ከማኻ ቢራ ዝሰትዩ እንተደልዩ ኣለዉ ክቅድሙኻ እዮም at the end of the day ኣነ ናይዞም ኤውሮጳውያን ምኒን ክርኢ ከለኹ ኣብቲ ገለገለ ሰብ ኣሎ ሕጂ እቲ ክርስቲያን እየ ስለ ዝብል ነፍሱ ነቲ ናይ ፀዓዱ ፀገም ምስቶም ፀዓዱ ኮይኑ እዚኦም ዓረብ ከምዚ ገይሮም ቀዳማይ ንስኻ ፀሊም ስለ ዝኾንካ ነቶም ንሶም ኣብዚ ንእስላምና ዓረብን ዝንዕቅዎም ዘሎ ትሕቲኦም እዮም ዝርዩኻ ተሓቂ ክርዳእካ ክኽእል ኣለዎ ከም ፀሊም ትሕቲ እዚኦም እዮም ዝርዩኻ ንዓኻ ስለዚ ሓደ ዓቢ ምሁር እንታይ ክብል ሰሚዐ የመስለኩም ክልተ ራሽያን ኣሜሪካን ክበኣሱ እንተሰሚዕኩም ኣፍሪካ ምስ መን ክኸውን ኢልኩም ኣይትሕመም ኢልዎም ይጨፋጨፉ ስቁ ኢልኩም ረኣይዎም ኢሉ ራሽያን ቻይናን ክበኣሱ ቻይናን ኣሜሪካን ክበኣሱ እንተሪኢኹሞም ከም ፖለቲካ ክትንትኖ ትኽእል ኢኻ ስለምንታይ ተባሂሶም ኣነ ምስ መን ክዘሪ ትበል ኢሎም ይጨፋጨፉ ግደፍዎም ዓበይቲዮም እዞም ሓራም እዚኦም ጥራይ ኣብቲ ናቶም ባእሲ ከይረግፁኻ ክትእል ኣለካ ኢሉ ስለዚ this is not our fight ከም ናትካ ከም ሓደ ስደተኛ ኮይንካ ትነብር ተለኻ ንዓና ዝምልከት ኣይኮነን እዚ ጉዳይ እዚ ዝምልከተካ ጉዳይ ኣይኮነን እንግሊዛውያን ናቶም ፀገም እዩ ስለምንታይ ድሒሮም ስለምንታይ ከቶም ኣስላማዊ ዘለዎ ቀዲሞሞም that's a different issue ብዙሕ እዚ ከማል ሕጂ ስክሪንሻት ገይሮም ኣምፂኦም እዮም ፕሮፖርሽናል ክትሪኦ ከለኻ ዘይተሓሓዝ ነገር ኣተሓሒዞም ክኾኑ ይኽእሉ እዮም ብሓደ ተወዲቦም ዝገበርዎ ከይከውን ይኽእል እዚ I'm not saying that እቲ ሞስሊም ዘለዎ ኔትወርክ ናቶም ተሓጋጊዞም እንተኢሎም ኣብ ፖለቲካ ክትተሓጋገዝ ኣለካ እዩ ዝብለካ ኔትወርክ ክህልወካ ኣለዎ ክትተሓጋገዝ ኣለካ so what ተሓጋጊዞም ዘይኮኑ ንሶም ኤውሮጳ ኣብ በርሊን ኮፍ ኢሎም ንኣፍሪካ መቒልና ክንገዛ ዝበሉ ስለዚ ኣስላም ተተሓሒዞም ከምዚ ዓይነት ፖለቲካዊ ፅልዋን ተምፅኦም ክትውሕጦ ጥራይ ዘለካ this is good ክትመሃረሉ እዩ ዘለካ ኣይሁድ እንታይ ድዮም ዝገብሩ ዘለዉ ፖለቲካ ናይ ኣሜሪካ ሙሉእ 2% ናይቲ ሃገር ዘይኮኑ ንኣሜሪካ ንሙሉእ ኤውሮጳን ተቆፃፂሮሞ ዘለዉ እንታይ ድዮም ናይ ኣይሁድ ከምኡ ክኸውን ከሎ የማርርን እቲ ንኣስላም ዘማርር ዘሎ ሓይሊ ኢን ጀነራል እንታይ ማለት እዩ መጀመርያ ይንዕቁኻ ይፀርፉኻ ድሓር ክፈርሁኻ ይጅምሩ ንስኻና ማዕበልካ ምስ መፅኻ ክዋግኡኻ I think ቅድም ክንዕቁኻ ከዳኸሙኻ እዮም ዝፍትኑ ድሓር ክፈርሁኻን ክዋግኡኻን እዮም ኣብ መወዳእታ ግን ተቐቢሎም ንስኻ ሂሮ ኢኻ ኢሎም ከጣቅዑልካ ክእሉ እዮም ገለገለ ትብል ጥቕስላ ኣውታት ኢንዳት ካቴጎሪ ፅቡቅ ጌርኩም ረእይዎ ዓለምና ከመይ ኢላ ትቕየር ከም ዘላን እዚ ምቅያር እዚ ድማ ብዙሕ ሰብ ክመሃረሉ ይኽእል እዚ ግን ሰሪሕካ ስራሕካ ድማ ኮሌክቲቭሊ ብሓደ ኣኪብካዮ ክትጥቀመሉ እንተጀሚርካ እዩ ክሰርሓልካ ዝኽእል ሕጂ let's shift another topic ናብ ካልእ ገፅና ስግር ንበል ኣብዚ እዋን እዚ ብብዝሒ ዝዝረብ ዘሎ ኣርሲ ናብ ኢትዮጵያ ምስቲ ናይ ቀርኒ ኣፍሪካ እውን ክነተሓዞ ኢና In Addis Ababa, an old ghost has been resurrected. The message, carried on a wave of nationalist fervor, is deceptively simple. We need the sea. We have a natural right to Assam. We are unjustly landlocked. The talking points echo across television studios, press briefings, and social media. They're framed as justice, as national dignity, as a return to what was once ours. But behind this wall of sound, there's a deafening silence. Despite all the noise, Ethiopia has never filed a single legal claim. Not at the African Union, not at the United Nations, not at the International Court of Justice or the International Tribunal for the Law of the Sea. Why? If your claim is so just, so righteous, so undeniable, why have you never once made your case in the courts of the world? Absolutely great question. እንታይ ዝብል ዘሎ አብይ አሕመድ ካድረታቱ ቴሌቪዥኑ ምሁራቱ ብኩሉ ደረጃ
أبدأ بحري ملكتنا يو تاريخاوي بهلاوي بهزبي بجن عفريت يقبأنا ينابله كساب سامبوز تكوسي زارب زلو كندز أكل تاريخاوي سند ويون بجبت استسنة مس تاريخ مس بحل مس جلن زتحاحز نجر انتزلو ونيرو انت كجبري خد صبيو نبتاتو أكيبو دوكمنتاتو أكيبو تاريخاوي جبتاتو أكيبو كل نجر زقبو يحيزو نبيك خيدي خد صبيت أنا زلو رس تلو ناب تخكر ناب بيت فردي كاين إيرترا أبتزع عبية بيت فرد زبالة بعالم أب جنيفا أنو أب هيك دي خاصة أب نيويورك أب سكيورتي كونسل دي خاصة I don't know where أب جل بوتاتات كله تدوكمنتاتو عيزو خاصة يخد صبيو كساب حجي أب تاب هاجرو زور لحبرة أفريقيا أول كسيك مصر تايكالن you know why because there is nothing to talk about زخونة يقولنا بيت فرد قرب زغل كنت أب شفتي يبلو كل زنف حزلون زهددو زلون زربا كله حسوتي درامايو he knows that اتزحزنك اتعبرت افريقيا صبو غير يريالو كما يغيرو نز نغرات زي كشناخري وعلالو كما يغيرو نز كنتات زي كبتاتن وعلالو they're watching him day in day out بزعبا في بحري نايلو لاو حجر نخوسد نقوم مشيتن تهديدن فقران عندراني قبل كم زليري ولو but they are not saying anything زخونه نغر يبلو ويلو maybe بوقعي statement ناتو ويون علاماناتو بنصور سلازي قالصلهم كون كتبل تخلي خا because غوبو ناخذيهم بالانجلش تزاربو كل غزي نيك طباوي بعينسنا ايكونومين بزمدنا بشركنتن بقلنينا ندليو دلنا زبل زربا ببصحي يوز سمع زلو but if that is the case ناي بحكي سينما غوتاون دحرقين كاخي حدو كفيلكا شمقلوني انا نزي افتق حتونا افتق بحري أي ملكتننيو لولاو مريتنا إيرترايو إيرترا ناس هاجريا لولاويت هاجريا أفدق بحر دما ناتايو نزبل دحري حيسكا خوينكا تكونتات التنا أفدق بحرنا إيرترا لولاو مريتنا إيرترايو دحري الكامينكا دن كتقبرز باكا زربا دروت كوني خيلي هالاي دما شفت تلكا بيت فرد تخيل كل زقديف كاجل انتايوتي أمودات الأماناتو بوليتيكا وجندايو أوش تعد زكاية زلو بوليتيكا ونوتي كتصاورو سلازي كاله ويونكو قاصرو سلازي كاله he is just scapegoating يبلونتي دراما بنا إيرترا غيركا نابو أسا غيركا كجبر زخل دراما ينرزلنا so again this is all about internal collapse أوش تزلو واتساقم نابوش تزلو شجر مفتاح سلادي سأنا إيرترا كم قداي كجبرا يفتن كم زلو يمزاربو أنتي أبزي أقداسي فيديو واتي الله أقداسي كنت بتحم سنة ويح كن سمعت أنا هنا إسكازيا تبغينا ونكرداس لزلنا كبكم. Cited Eritrean President Isaias Afwerki. When will Eritrean President visit and what is the agenda of this visit? Two related developments. Firstly, then if you analyze these developments, it will be easy for you to understand why Mohammed bin Salman is inviting Isaias Afwerki. First, we know that Saudi Arabia is mediating between Ethiopia and Eritrea. The two sides have held talks. Ethiopia and Eritrea sent delegations to Saudi Arabia, but the two held talks. The talks are about access to sea. Ethiopia wants access to a support. Eritrea refusing to talk to Ethiopia. Ethiopia ready to share profits. حنتي زربا كم استفل عليه من جتات وتزلا زربا زيادة ما قال بيز كم زلوان فلتينا انتايو زدما أبزن زحلفا معلتات ويون سومن غير خون خليب شرم الشيخ بهالبوتا ناي جبسي بريزيدنتن ناي سعودية ورأس عارات محمد بن سلمان تراخيبهم نيرهم أجندة ناتهم أب كلته بتاعته تقريب أبزح بتاعتني يروجن كلته ولي عن تراين نيرن مساتن دما ناي قاضي قداي مهنياتو دوبهم من سلزخنة قداي ناي قاضي كالاي دما نايك أي حري سكيورتي زبل نيرو إذا كلته ناتهم ناي كلته يوم كنت باشر كنا قال ملا نيرو ممكن إذا كلته نجارات زياتن بعمقت كم تزاتي يولني زين الجرزلو أنت قداي قلني رابعة برحر مجارجة كم تزاربولا زين الجرزلو زي كبسفر عليه من جتاد وتزرلو قد متون كبير يكون مالت روكيت ساينس يكون الناس قمتات زغ بصح so what is happening سعودية جبسي أبزوانزي مس إثيوبيا بقداي ناي جيرد زنبرة negotiations أبعزو مع تبصحو أتونكو
በቲ ሓደ ወገን ንኩለን ሃገራት ንዩጋንዳ ድዩ ንካልኦት ሃገራት ኣፍሪካ ኣብ ጎና ንምግባር ፃዕሪ ተካይድ ኣላ እዚ ፃዕሪ እዚ ድማ ንኢትዮጵያ ምናልባት ፀቕጢ ኮይኑዋ ለውጢ ንክትገብር ኣብቲ ጉዳይ ናይ ማይ ምክንያቱ ሓንቲ ነገር ከይወደት እቲ ዝዲጋ ዝተወዲዩ ኣሎ ናይ ኢትዮጵያ ኔክስት ስቴፕ እንታይ ክኸውን ድማ ንግብፂ ማራ እዩ ስክፍታ ፈጢሩሎም ዘሎ ምክንያቱ ልዕል ኢሎም ካብቲ ዝነበሩ ካልኣይ ዲጋ ክጅምሩ እንተኮይኖም ወርስ ገና ሃፕን እንታይ እዮም ክገብሩ እንታይ ለቨሬጅ ኣለዎ ስለዚ እዚ ፍርህ ዘሎ ብዓብዩ እዚ ሕጂ ዘሎ ዲጋ ሃይድሮኤሌክትሪክ ፓወር ዘመንጩ ስለ ዝኾነ ነቲ ፅልዋ ናይ ማይ ክንዱ ዓብይ ለውጢ ከይገብረሎም ይኽእል እዩ ናይ ኢሪጌሽን ዲጋ ክገብሩ ተጀሚሮም ከንታይ ክኸውን ንዝብል ዓብ ፍርሂ ዘለዎ ሓደ በሉ ስለዚ ኣብይ ኣሕመድ ኣብ ዝኾነ ይኹን መንገዲ ዝፈተኑ ኣብ ዝሓለፈ 12 ዓመት ኣይሰለጥን ናው ናብ ስዑዲ ዓረብ ዝኸዱ ዘለው ስዑዲ ዓረብ ምስ ኣብይ ርክብ ከም ዘለዎ ይፈልጡ እዮም ስለዚ እንታይ ክገብሩ እንታይ ይበሃል ኣሎ ብድሕሪ መጋረጃ ኣብይ ኣሕመድ ኣብ ዝዋን እዚ ብሕቶ ናይ ቀይሕ ባሕሪ ዝብል ከም ዓብይ ፖለቲካዊ ኣጀንዳ ገይርዎ ከም ዘሎ ተፈሊጡ ኣሎ ግብፂ ድማ ኣንፃር እዚ ፖለቲካ እዚያ ስለዚ ግብፂ እንታይ ትብል ኣላ ይብሉ ንስዑድያ በጃኺ ኣብ መንጎ ኢትዮጵያን ኤርትራን ዘሎ ጉዳይ መዕለቢ ግበሩሉ መዕለቢ ክትገብሩሉ ከለኹም እንታይ ይብሉ ኣሎ እዩ ዝበሃል ዘሎ ንኣብይ ኣሕመድ ብጉዳይ ናይ ቀይሕ ባሕሪ ከነዘራርበካ ምስ ኤርትራ ከነዘራርበካ ወይ እውን ኔጎሽት ከም ዝግበር ንክንገብርሲ ንሱ ኣብቲ ናይ ጌርድ ዘለዎ ፖሊሲ ወይ እውን ገለ ምስ ግብፂ ክሰማማዕ ከም ዘለዎ ሕጂ ከተሓሓዘልኩም እየ ስዑድያ ምስ ኤርትራ ምስ ኢትዮጵያ ምስ ግብፂ ምስ ሰለስተ እዮም ርክብ ኣለዋ ፅቡቕ ዝምድና እዩ ዘለዋ ሕጂ ኣብይ ኣሕመድ ኣብ ደገ ባሕሪ ይደሊ ኣለኹ ይብል ኣሎ ኣብ ደገ ባሕሪ ንዓታቶም ክነግሮም ከሎ እንታይ ዝብል ዘሎ ናይ ጅቡቲ ስለ ዝኸበረኒ ካልእ መተንፈሲ ይደሊ ኣለኹ እዩ ዝብሎም ዘሎ ብድሕሪ መጋረጃ እንታይ ዝደሊ ዘሎ ዋንነት ናይ ባሕሪ ዝደሊ ዘሎ ስለዚ እንታይ እዩ ዝበሃል ዘሎ ስዑድ ዓረብ መበል ክልተ ኣብ ዝተፈላለየ ግዜ ንግብፅን ንኤርትራን ንኢትዮጵያን ክትሽምግሎም ትፅዕር ከም ዘላ እዩ ዝንገር ዘሎ እቲ ሽምግልና ድማ ዝብልዎ ዘለው እዩ ብወገን ኤርትራ ዝወፅእ ሓበሬታ የለን ግን ኣይፍለጥን እዩ ማለት ኣይኮነን ናይ ኤርትራ ልኡኽ ናብ ስዑድያ ከይዱ ከም ዝነበረ ብኣቶ የማነ ገብረኣብ ዝምራሕ ፖለቲካዊ መኻሪ ናይ ፕሬዚደንት ከይዱ ከም ዝነበረን ፕሬዚደንት ናይ ወራሲ ዓራት ናይ ስዑድያ መሐመድ ቢን ሳልማን ግን ፕሬዚደንት ኢሳያስ ክመፅእ ከም ዝደሊ ዘሎ እዩ ዝነግር ፕሬዚደንት ኢሳያስ ተመፅኡ ጥራዩ እቲ ጉዳይ ብዝበለፀ ክሰልጥ ዝኽእል ና ግብፂ መሻርክቲ ናይ ኤርትራ ምስ ኤርትራ ትሰርሕ ኣላ ንብል ኣለና ስዑድያ እውን ዝሓሸ ዝምድና ኣለና all this thing is ኤርትራ ምስ ኣሜሪካ ትፅዕሮ ዘላ ኩሉ ነገር ኮኔክሽንስ ኣሎ ሓደ ምስቲ ሓደ ተሓዝዩ ሕጂ ንመለስ ኣብቲ ኮር ኦፍ ደ ኢሹ ግብፂ ካብ ኢትዮጵያ ክሰልጣ ኣይከኣለን ኢልና ኩሉ ነገር ፈቲና ኣይሰለጣን ሓንቲ ተሪፋ ዘላ ብመንገዲ ኤርትራ ጌርካ ንኤርትራ ድማ ብመንገዲ ስዑድያ ገይሮም ምስ ኢትዮጵያ ዘሎ ኩነታት ናይ ቀይ ባሕሪ እንታይ ዓይነት መፍትሒ ክንገብር ንኽእል ስለዚ ኤርትራ ምስ ኣቢ ኣብ ጉዳይ ናይ ቀይ ባሕሪ ኣሸላሻል ጌራ ክትሰማማዕ እንድሕር ኽኢላ ኣብይ ኣሕመድ ኣብቲ ናይ ጌርድ ዘለዎ ኣብቲ ዲጋ ሕዳሴ ግድብ ዘለዎ ምስ ግብፂ ኣሸላሻል ገይሩ ንግብፂ ሓደ ዲል ክባ ይኽእል እዩ ነዚ ድማ ኤርትራ ቀላሲ ቦታ እዩ ዘለዋ ምክንያቱ ኤርትራ እንታይ እያ ክትረክብ ካብዚ ጉዳይ እዚ ወርዝ ኤርትራስ ቤነፊትስ ግብፂ ኣሸላሻል ሓደ ዲል ብዛዕባ እቲ ናይ ጌርድ ክትረክብ እያ እንድሕር ኮይኑ ኢትዮጵያ ድማ ኣብ ደገ ባሕሪ ብወገን ኤርትራ ክትረክብ እያ እንተኮይኑ ወርዝ ዘ ፎር ኤርትራ ንኤርትራ ንሃገርና ኸ እንታይ ረብሓ ኣለዋ ንዝብል ብክልተ መልክዕ እዮም ዝርእይዎ እቶም ተንተንቲ ፖለቲካ ሓደ ኢትዮጵያ ኣብ ግብፂ ስዑድያ ምስ ኤርትራ ኣብ ዓሰብ ኢንቨስት ክትገብር ከም ትደሊ ዝንገር ኢንቨስት ክትገብር ተኮይና ድማ ገለ ክፋል ናይ ኢትዮጵያ ናብቲ ቦታት ክመፅእ ኣለዎ ዝብል ሓሳብ ኣለዋ እዩ ዝበሃል ምክንያቱ እቲ ወደብ ናይ ዓሰብ እንተተሰሪዑ ኢትዮጵያ ሓንቲ ካብቶም ኣገደስቲ ካስተመርስ ክትከውን ትኽእል እያ ደቡብ ሱዳን እውን ክትከውን ትኽእል እያ እንተወሓደ ማለት እዩ ካብኡ ካልኦት እውን ክኾኑ ይኽእሉ እዮም ስለዚ ኢትዮጵያ ገለ ክፋል ናብኣ ክትመፅእ ኣለዋ ስለምንታይ እዮም ከምኡ ዝብሉ ብዙሕ ንግዲ እውን ስለ ዘለዎም እቲ ንግዲ ንሕና ምስ ኤርትራ ኮይና ወደብ ዓሰብ ከነልምዖ እንድሕር ኮይና ክንሰርሓሉ እንድሕር ኮይና እቲ ናይ ኢትዮጵያ ብጅቡቲ ዝኸይድ ዘሎ ንግዲ ብዓሰብ ገይሩ በቲ ንሕና ንሃንፆ ዘለና ገይሩ ምሳና እውን ንግዲ ክካየደሉ ዝኽእል መንገዲ ዝብል ሓሳብ ኣለዎ ኤርትራ ድማ እንታይ ጠለብ ይክልዋ ዝኽእል ኣብዚ ምናልባት እቲ ሓሳብ ድሮ ጀሚሮሞ ስለ ዝነበሩ ኣብ 2018 ምስ ኣቢ እቲ ኣብዳ ለኽባጥ ስለ ዝኾነ ሓሳባቱ ዝቕይር ስለ ዝኾነ ኣብ መንጎ ፈሪሱ እምበር እቲ ሓሳብ እኮ ነይሩ እዩ ሕጂ ምናልባት ኤርትራ
بندحري لا انتي كد مز ابز بحال فصيمه اي زراربني اندحري لا انتي كغاط ما يخل زبلو سمع لهم سعود عرب تخبر تخل تخون ازخا اتي بمنقد جبسي بمنقد سعوديه قبل على ايرترا توسخ صاغتي بعبيو اتي مس امريكا اب كغبر زخل نغرون توسخ صاغتي ام مغبار كصاوتي يخوليم سلازي ايرترا كتسامى معلو تخل منقد انتلو سعوديه ونعك دليا يزبال زلو جبس ون كم خدليا جنبقمت قالو جبس دما إتو أبي أحمد قال ديل مسؤول كجبر الله سلازي السعودية كل التسلس عين الديل اللي خدجبريا سعر تجبر زي الله يزبال زلو كل زي زربازي حسود كونغل حق النت كل واحد يخلكم هي ممزحت جزء negotiations مجمريا بسبيكوليشنز is what معناته real negotiations كانت كله بتحبري تدق خوص يبلو نيش تيتراي دوت ما تنفس وي قلمله تبقى له سليق دوت قال امبر بتحققنا negotiations تحار مستوى ديك في اللزلوه انت قوني بوغن عبي زغدايز بزعق زي تزاريبهم اليوم اتم بهم ኤርትራ تعب خمزلا مسعودية زغبر زلو شمغلنا فتنتات كم زلو ኤርትራ ወደብ ዓሰብ ምስ ኢትዮጵያ ንኽትሰርሕ ክትዓብየሉ ትኽእል ምኽንያት ከ እንታይ ኣሎ ኣነ ናተይ መረዳእታ እቲ ኣብ ዝብሎ ዘሎ ዋንነት ዝሓትት ተሎ ሓይሊ ባሕሪ ክሃንፅ እዩ ዝብል ተሎ ኤርትራ ቀይሕ መስመር ክኾና ይኽእል እዩ መብዛሕትኡ ኤርትራዊ ስለዘይፈትሱ መንግስቲ ኤርትራ قوام ناتو exactly أبز قدايزي كم بناي إثيوبياويان ميديا كم سمعنا بعد إثيو فورم طلعت إيرترا زبلوا إيرترا أفتق بحرنا عبكل يوم ما يفلطون يميرو تراي نسو وتهدراو مدبر جاي قبر اللبوتا انتاك قبر اللي ودب بمبال الشافري كم زبلة نتديل نتزقبر زنبر سما معدمة أتوتو قبلهم زمرة زوسن عبيو سلازي أبتشعو زنبر كونتات حجي انتاك قيار يخلقو نزبل I don't know. I really don't know. إيرترا دما أبز قدايزي كنا متاك مسمر غير منقس إيرترا كنا متاك مسمر كقبر يخلنعو ويون كم ناتي دمتاتي speculation إيرترا انتاي عينة تسمع اختبر تخل مس إثيوبيا كسيلنا خنسوم أنا خلينا قل جبسي تونكو تعرفوا هذا المرجع بمنقد السعودية غيرا مس إيرترا أبني إثيوبيان إيرترا قال زخوني يكون ديل كقبر لزخول منقد انتلو كم فتنينا يز بهالزلو الزربازي كم نتكبابي تعزو بزلغا حند بد مسئ ويون فلو ينقرونا يكونن ኤርትራ ኢትዮጵያን ብዙሕ ምስሓብ ተለዎን ኣብቲ ከባቢ ዘለዋ ሃገራት ሽምግልና ክፍትናና ይግድን እዩ ስለዚ ኩሎም ቶም ኣብቲ ጌም እቲ ኢንተረስት ዘለዎም ስቴክ ሆልደርስ ዝበሃሉ ግብፂ ስቴክ ሆልደር ኣብቲ ከባቢ ምስ ኢትዮጵያ ዘይተፈትሐ ሽግር ስለ ዘለዎ ካልኦት እውን ኣለዉ ስለዚ ኩሉ እዚ ኣተሓሒዝካ ክትሪኦ ከለካ ናብ ሓደ ነገር ንክበፅሕ ዘሎ ተኽእሎ ናብ ሓደ ነገር ክበፅሕ ዳ ይበፅሕን ካልኣርሲ ግን እዚ ከም ነገር ከም ተኽእሎ ከጋጥም ኣይክእልኒ ኢልካ ክትዛረብ ኣይትኽእልኒ ኢኻ أنا بأي وجن من قصة إيرترا زعق بلو نجار تتلو دي سمم أنت جبر من إثيوبيا تسقى ما يكون من قصة إيرترا من ربح إيرترا أقدم مكسر حسل زغل بمن بيشمقلنا على السعودية زخونة يكون ديل كجبر تخايلو نسأله يكون سلامنا عندلي أما وداتا زغل نريا زلنا بس أمدو بتجرايم بقلن زجبر زلون أنفتنا يسلاميو بعفار زجبر زلون أنفتنا يسلاميو سلزي أبي أحمد كأمن يخلده مسؤامين كا عبيت ديل كجبر تخلده أبي أحمد باثولوجيكال لاير مخان تناجيريو مهنياتو بس كالارس أبي أحمد أماننا كالو كوينو أبي بشمقلت كالو تحيلتات غير كأخذ قبرات خلنا جرن تلو أنت واحدة نكوينات تتوقع غليو أما ودات هذا ما إيرترا سفر عليه كنتاتون ولا بعسب مش إثيوبيا ناخذ سرعة أقام كوين واي فلتني نيرو أتي حبوا أجندة أنا إثيوبيا يعني أقام كوين زلوا أتحبوا أجندة ما بإمارات زدفاع زليو لذي again نا أمريكا دبلوماسي زغبر زلو كل نغر ابت كابي ناريخا ازنا يحوتي نريو زلنا كنتات كلها تاعيسكا حدث مم انت تبصحي اي نصلنينا مغنياتو ناب كوينات ناي مخات تخلون سلو زلو ابي احمد ناي اغل صبت ناب كوينات غصو كخدلو زخل منغدي كم زلو نري سلا زلنا بزو خوين بتي از بحال زلو حقنا دي حسوت مس غزي يكرغاغس ግን ካብ ዚሮ ዝተበገሰይ ኢልካ ክትዛረበሉ ትኽእል ኣይኮነን Fighters of the paramilitary rapid support forces are feeling triumphant. They've just killed Sudanese army soldiers in an ambush outside the city of Al Ubayd, capital of the North Kordofan state. On the following day, the same RSF group was ambushed in a revenge attack by SAF. أمونغ السودان أمونغ خلتهم حالتات ناي السودان زقبر زلو كوينات دما بزبلت أملك يقتل كم زلو يزنقر تاكارتا كم تري وادر لهم سراويت ناي السودان منغ السودان سراويت ناي السودان زعبي بوتا ناتو قصاص ري خيدالو حالتات ناي RSF تعطوا من الشادمة
أبتفلالي بوتاتات متقعدات يفتصم على لجن بعابيو إن خسرنا إن ودغن يخيط كم زلوا يزنجر ناي السودان رقد ما أنا لعول أستواز أوزلويو مخنياتو أتي جبر كيزو خنا مرحلة ناي إمارات حيلنا إمارات ناتداغمي يخيط كم زلوا سلندر زلنا. This is going to be another very interesting issue. بكتتال زليو يكون. I hope إذا كنتات ناي السودان بسلام توديو حدا معلب كركب مو زيادة كباب دما نافرق أدقص خيد زجن far from over إذا كنت زي تودي وين أنا معلب جزء قريب يلقى تجارب اللي قداي كونن because there are many factors بقربا كحلو في زي كله مالتيو كلتا فيديوهات كبكم يدحريو موراب تنايزو بانا دايفنا قبرنا عن كيدنا من البات أبزيا there was this video استسمعوا لي بزيا زيادة سمعاسكه. Heart of Africa, a groundbreaking event unfolded as the first China-Africa Human Rights Seminar convened in Addis Ababa, Ethiopia. This historic gathering brought together esteemed officials, scholars and stakeholders dedicated to the advancement of human rights. With a commitment to fostering dialogue, the seminar showcased China's robust experiences in human rights protection, offering a new perspective on cooperation between nations. China's progress shows that improving people's lives through development is the very foundation of human rights modernization. This is the path to a happy life for all. China's ambassador to Ethiopia, Chen Hai, highlighted. Okay, نمجمريا أب أديس أباب إثيوبيا استخايدة ناي سبعة مسألات كونفرنس بتشاينا زمرح مالتيو. China Africa ties up human rights. مبزعت زي human rights مالتنا أوروبا نا أمريكان كلنا أمريكان حزقتو قينو. تدليوم human rights كم زيركا انت فتيوم كخمزي لو منابلو من جنايت كله ساقطن سرعات مغيارن رجيم تشينجن كوينوس انعيو ويل تشاينا مس افريكا بزو انترست خمزلوان بزو ربحا كمزلوان حجي دما اب اثيوبيا بسحبرت افريكا خوينا مالتيو ناي تشاينا human rights سيمينار كم استخايدن human rights بناي تشاينا definitions ندحري خادما دك سبات مسألة كروه بلهم هجرات دما أوشت أو قداين ما نمسك كأتوية بلون زبل أمنت هاللوم صوب نفس وقت هجر بناتا من قدي نسبقة زيجاتها كتحل تغليا نتحرك على تحلتا كالا حيلي كالا هجر لعلنا ناي بوليتيكا ويون لعلنا ناي سلطان كله يبلون قبل على العلا وهجر ناتو حلمن بحقن نخجبر ناتو تعطن بوليتيكا وجندا نخجبرنتي سبعة مسألات يعتبل that's why دما مبزحت جزء كسنا يرترا اب human rights council اب جنيفا دي اب كاد يرترا كسس كلا تشاينا بتدغاغامي እዚ ጉዳይ እዚ ንፖለቲካ ይተጠቀሙሉ ኤርትራ ነፍሳ ዝኻለት ሃገር እያ ጉዳይና ተባዕላ ክትፈትሕ ትኽእል እያ እናበለት ኣብ ጎኒ ኤርትራ ደው ትብል ሃገር እያ ስለዚ ቻይና ኣብ ዓለም ሱፐር ፓወር ምዃና ነፍሳ ከም ሱፐር ፓወር ክትሪኣ ጀሚራ ኣላ ዓበይቲ ኣጀንዳታት ናይ ባንኪንግ ይኹን ናይ ልምዓት ይኹን ናይ ሂውማን ራይትስ ይኹን ናይ ፖለቲካ ይኹን ከምኡ ድማ ናይ ሰላም ናይቲ ከባቢ ንምፍጣር ብዙሕ ተበግሶታት ትወስድ ከም ዘላ ንርኢ ኣለና and this is very very interesting and very nice ካብ ቻይና ከምዚ ዓይነት ናይ ፓወር ምንቅስቃስ ክንርኢ ከለና ተስፋ ይዝበካ ምክንያቱ እዚ ግራት እዚ ብዓብዩ ናብ ኣሜሪካን ኤውሮጳን ተገዲፉ ኤውሮጳን ኣሜሪካን ድማ ከም ድሌትን ክፃወታሉን ክላገፃሉን ዝኸረማን ዝሓገያን ንነዊሕ ዓመታት ዝቐፀለን እዩ ስለዚ ቻይና is taking more responsibility ዓብ ሓላፍነት ትወስድ ዘለዋ ፅምዶ ክትገብር ዘለዋ ወይ እውን ኣብኡ ሞር ኢንጌጅ ክትገብር ዘለዋ ሞር ክሰርሕ ዘለዋ ሃገር እያ ምክንያቱ ምስ ቁጠባዊ ጭዋዳ ዘለዎም ቀንዲ ረብሓናቶም ድማ ኣብ ኣፍሪካ ዝኾነ እዚ ጉዳይ እዚ በዓል ቻይና ክዋስሉ ከለው ፅቡቅ ነገር ኮይኑ ይስማዓኒ as pronounced rights advocacy. Clearly, China has not been in the field of human rights as pronounced as we have seen the other world be. And so for me, that is a game changer. China brings the historical experience, the China-Africa experience. We fought against colonialism together. As the seminar unfolded, the emphasis on practical engagements resonated across the room. Participants said the dialogue created an invaluable platform for assessing and analyzing challenges in human rights. كم نريو زلنا أتي تشاينا بزح تمكر اللوا مس أفريقيا بزح زتحاز اللوا زي مساسل اللوا لعلو كل دما زتحاز إنترست سلزلوا زون نفسه زخالة RSC نفسه زخالة شركة فترة زغليو نتقو دايتي تشاينا ناب أوروبا ناب كالوتن قديفا خد كيت كلا دما نافريكا ني أفريقيا كساكم داي قداي جيروا يرترا دما كابتوم كأند قدايات نايزي قداي زخونيوم سلزي more active role كتصاوت أبز قدايزي أبز قداينا أفريقيا بهيمان رايتس يكون بتكنولوجي يكون بمعبالة يكون بخلو
ናብቲ ጉዳይቲ ፀሚዳ ክትሰርሕ ክጅምር ከላ እቶም ካልኦት ዝግደፍ ነገር ናብ ሓደ ክኸይድ ዝኸድ so this is a very interesting development of Africa. Please imagine the convoys of a president in Africa, Tanzania president. 1, 2, 3. እዚ ትሪእዎ ዘለኹም ኮንቮይ ማለት ዓጀብቲ በኻይን ናይ ፕሬዚደንት ናይ ታንዛንያ ዘላ ስሉሉ ሳሚያ ስሉሉ ሓሰን ትበሃል እያ ከባቢ 50 መኻይን እየን ዓጅበና ዝኸዳ ኣብ ውሽጢ ሃገራ ድማ እዩ እዚ ኣሚን ሓደ ግዜ ኣፍሪካ እንታይ ኮይና እያ ዘይማዕበለት እንድሕሪ ኢሎምካ እቲ መልሲ ብቐረባ ኢኻ ትረኽቦ እዛ ሰብ እዚኣ ዓጀብቲ ከም ፕሬዚደንት የድልያ ኣሰነይቲ ከም ሓንቲ መራሒ ናይ ሃገር የድልያ እንታይ ኣምፅኦ ክንዲዛ ዓይነት መኻይን ከተማ ምሉእ ደድሕሪያ ዝኸዱ ዘለዉ ካብ ፀላኢ ኸበን እዮም ክከላኸሉላ እዚ መበል ክንደይ በፂሒ ኣለኹ 60 በፂሒ ኣሎ ከተማ ምሉእ ደድሕሪያ ዝኸይድ ኣነስ ተገሪመ እዚኣ ኣብ ዓቢ ናይ ኣፍሪካ ቻነል እያ ወሪዳ ነይራ እዛ ሰብ እዚኣ ድማ ደሓን ዝኾነት መራሒት ትበሃል እያ it's a very very sad ግን ኣፍሪካ ሓደ ግዜ ብዙሕ ዝሕዝን ኩነታት ትሪእየሉ ኢኻ ሓደ ግዜ እውን ኣይኮነን ብዙሕ ግዜ ዝሕዝን ኩነታት ክበሃል ከሎ እዝን ወዲ እዝን እዩ ክንዲዚ ዝኣክል ኣብ ዘየድሊ ኢንቨስትመንት ይሃልኽ እንተሎ እተን ሃገራት እንታይ ቻንስ እዩ ዘለወን ኣብ ዝለዓለ ደረጃ ናይ ምዕባለ ክበፅሓ ሕጂ ሓንቲ ቪድዮ ክበኩም እያ ኣብዚኣ ኣገዳሲት ናብ ኢትዮጵያ ገፅና እናሰገርና ክንከይድ ኢና really feeling Ethiopian. And that has to do with that difference in ethnicity. The people here in Somali region, which is part of Ethiopia, are like Somalians. They are not Ethiopians. The ethnicity is completely different. This is something that I learned yesterday, and I didn't know about this, and it also feels different. I must say, it doesn't feel the same as in Ethiopia. Here it definitely does feel more like Somalia, although I've never been there, but you can see the difference. Here also, I heard it's 99% Muslims. እንታይ ዝብል ዘሎ እዚ ኣብ ኢትዮጵያ ኣብ ኣዲስ ኣበባ ከጣቅዕሉ ዝቐነዩ ኢንፍሉዌንሰር እዩ ኣብ ሙሉእ ኢትዮጵያ ክልል ኣምሓራ ናብ ገለና ከደዩ ቪድዮታት ዝሰርሕ ነይሩ ኣብ ክልል ሶማል ከይዱ ኣነ ናተይ ሓቂ ተመክሮ ክገልፀልኩም ኢሉ ንኢትዮጵያ ብፅቡቅ ዝገልፃ ዝነበረ ሰብ እዩ ኢትዮጵያ ኣዲስ ኣበባ ማዕቢለ ላዕሊ ከይዳ እያ እናበለ ዝነበረ እዩ ኣብ ክልል ሶማል ኮይኑ እዚ ህዝቢ እዚ ኢትዮጵያዊ ክብሎ ከቢድ ንዓይ ይብሎም ኣሎ እዞም ሰባት እዚኣቶም ኢትዮጵያውያን ኣይኮኑን ሓደ 99% ሙስሊም እዮም ይብሎም ኣሎ ካልኣይ ድማ ከም ኢትዮጵያውያን እውን ነብሶም ኣይቆፅርዋን እዮም እዞም ሰባት እዚኣቶም ይብሎም ኣሎ እዛ ዘረባ እዚኣ ካብ ንሱ ምስ ካልእ ከይተተሓሓዘ ዝገበራ ክኸውን ይኽእል እዩ but the reality is and there's not many Christians or Orthodox going on here. And also, it does feel way more hectic here than it does feel in Ethiopia. And the people are very much, aware of the camera. They are telling me constantly, hey, don't film. You see, it's like this. But yeah, I'm obviously filming myself, but they are completely different than Ethiopia, where pretty much no one said anything about the camera. Are not ካልእ ከንታይ ይብላ ኣሎ እዞም ህዝቢ እዚኦም ካብቶም ኢትዮጵያውያን ካልኦት ዝረኣኽዎም ፍልይ ዝበሉ ህዝቢ እዮም ከም ኢትዮጵያውያን ነብሶም ኣይርይዋን እዮም ተወሳኺ ድማ ናይ ካሜራ ሴንሲቲቪቲ ዘለዎም ህዝቢ እዮም ይብላል እንታይ ማለት እዩ ከይተቐድሐና ይብልዎ I like that ኣሜን ህዝቢ ኣብ ዘይምልከቶ ቪድዮታት ናይ ፃዕዳት እዩ መላገፂ ወይ ከዓ መስሓቂ ናይ ካልኦት ዝኸውን ህዝቢ እዚ ንቅሓት እዩ ንቅሓት ኣለዎ ማለት እዩ ህዝቢ ግን ኣብ ዝረእይዎ እዚ ክልል ሶማል አብይ አሕመድ ብዝተፈላለየ ፌክ ፕሮፓጋንዳ ገይሩ ከም ኣካል ናይ ኢትዮጵያ እዩ ዝርዮ this is look at this እዚ ኣብ ኢትዮጵያ ኣብ እዚ ኣብ ሚኒያፖሊስ ዝበሃል ወይ ካብቲ ሚኒሶታ ዝበሃል ይመስለኒ ኣብ ውስጥ ተኻየደ እዩ ናፅነት ናይ ሶማል ናይዚ ክልል ሶማል ኦጋዴን ትበሃል ሃገር ንክህሉ ብዙሕ ፃዕሪ ከም ዝገብሩን ብርቱዕ ዝኾነ ስምዒት ከም ዘለዎምን ኣብዚ ኣብቲ ፔጅ ናቶም እንታይ ኢሎም ፅሒፎም ነይሮም there was this okay from London to Sydney ካብ ሎንደን ናብ ሲድኒ ካብ ድማ ካብ ጆሃንስበርግ ማለት South Africa to Washington we witnessed ONLF supporters rallying waving its flag and symbols to strengthen for independence ናጽነቶም ዝቃለሱ ማለት እዩ ONLF has strong support
from international as well as local communities, and Ethiopian colonialism cannot disrupt this struggle. ስለዚህ ናይ ኢትዮጵያ መግዛእቲ እዮም ዝብልዎ በኢትዮጵያ ተገዚእና ኣለና ዝብል ህዝቢ እዩ ዝብዚ ስለዚህ ንናጽነቱ ዝቃለስ እዩ አብይ አሕመድ ናብ ቀይ ባሕር ናብ ኤርትራን ከይዲ ደሊ ኣብ ውሽጢ ዓዲ ሶማሊያውያን አቢ እዚ ክልል ሶማል ማለት እዩ ኦጋዴን ዝበሃል ንሕና ሶማሊን ኦጋዴን ትበሃል ሃገር ክልወና እምበር ኣብ ትሕቲ ኢትዮጵያ ኣብ መግዛእቲ ክንነብር ኣይንደሊና ዝብል ጭርሖ ዘለዎም ባንዴራ ዘለዎም ቃልሲ ዘለዎም ሰራዊት ዘለዎም ንነዊሕ እዋን ድማ ዝተቃለሱ እዮም ገለ ካብቶም ነዊሕ ቃልሲ ዝገበሩ እዮም ከገርመኩም ኤርትራን ርክብ ነይርዎም እዩ ስለዚ ጌጋ ካይፍላለይ ምናልባት ምስ ኤርትራ ርክብ ነይርዎም ኮይኑ ይስማዓኒ ግን if I'm wrong ጌጋ እንተለኒ ኣርሙኒ ነፍሲ ወከፍ ኢቨንት ነፍሲ ወከፍ ታሪክ absolutely correct ትክክለኛ ኤቪደንስ ኣለኒ ክብል ኣይክልኒ ብሓፈሻ ግን እዚ ንሪኦ ዘለና ሞመንተም ብዓፋር ናይ ዓፋር ቃልሲ ከም ዘሎ ዝፍለጥ ኮይኑ ናይ ኣምሓራ ናይ ኦሮሚያ ናይ ትግራይ ዝካልእ ኣርእስቲ እዩ ስለዚ ኣብ ኢትዮጵያ እዛ ኢትዮጵያ ትበሃል ሃገር ተሰናኒዓ ቆይማ ዘላ ሃገር እምበር ከም ሃገር ንኸይትቕፅል ዝገብራ ብዙሕ ምክንያታት እዩ ዘለዋ ብክልል ሶማል ዘሎ ፀገም ከም ፀገም ኣይግለፅን እዩ እቲ ነዳዲ ዲ ዋላ እቲ ጋዝ ዝበሃል ናይ ኢትዮጵያ ኣብኡ እንዲ ዘሎ ካብኡ ንኸይወፁ ኩሉ ግዜ እዮም ዘፈራርሑ እዚኦም ካምፓኒታት ናይ ቻይና ናብቲ ቦታ ክኸዱ ምስ ዘሎ እዩ እውን ብዙሕ ግዜ ዘፈራርሕ ሓይሊ ናቶም ካብዚ ዝመፅእ ስለዚ this is another very interesting story ኣብ ኢትዮጵያ ዝካየድ ዘሎ ማለት እዩ ካብዚ ወፂና ኣብዚ ሓንቲ ተደጋጋሚ ዝግለጽ ሓበሬታ ኣሎ እሱ እንታይ እዩ ለሚሸውዩ ቅድሚ ሕጂ እውን ሰሚዕናዮ ነርና ኣነ እውን ኣብ ኤክስፖስት ገይረያ ኣለኹ እዚኣ እስከስምዑ ኣብይ ኣሕመድ ነቶም ተጋሪዮም ሼር ዝገብርዋ ዘሎ እዚያ ግን ምሳት ተሓሓዝ እያ የሚያስደነግጥ ሁኔታ ዛሬ እዚህኛው ጫፍ ላይ ያየኸው ግለሰብ ነገ እዚህኛው ጫፍ ላይ ታየዋል። ምንም መርህ የለም፣ ፕሪንሲፕል የለም፣ እምነት የለም፣ ከውስጥ የሚመነጭ ማንነት የለም። የተገኘው መድረክ ውስጥ ዘሎ መግባትና ያን መምሰል ብቻ የሆነላቸው ግለሰቦችና ቡድኖች ታያለ። ጥርት ያለ ዓላማ የላቸው። እንታይ ዝብል ዘሎ ናይ ኣቢ ከምዚኣ ገይሮም ነዛ ቪድዮ የዝልዋ ኣሎ እንታይ ዝብል ዘሎ መትከል ዘይብሉ ኣብዚ ሃገር እዚ ትማሊ በዚ ነይሩ ሎሚ በዚ ኣብዚ ፀኒሕካ ናብዚ ዝቕየር ዝኾነ ይኹን መርገፂኦም ንፁር ዘይኮነ ፖለቲካዊ ዕላማ ናቶም ንፁር ዘይኮነ ብብዝሒ ዝረኣየሉ ዘሎ ግዜ ከም ዘሎ እዩ ዝነግር ዘሎ መጀመርያ ንሱ ነዞም ክልተ ነዞም ናይ ትግራይ ኢሊት እዮም ተጋሪዮም ሼር ዝገብርዋ ዘለዉ because it absolutely describes them ሚእቲ ካብ ሚእቲ ገሊፅዎም ዘሎ ጌታቸው ረዳ ትማል እንታይ ይብል ነይራ ተቃልሲ ሎም እንታይ ይብላሎ እንታይ ይገብራሎ ምባል እኮ ካሊ እንታይ ይብላሎን እንታይ ይገብራሎ ክልተ ተጻራርቲ ሓይልታት እዮም እዚኦም ምክንያቱ this is special ስለምታይ እዚኦም ናይ ተጋሩ ወታደራት ኣበይ ነይሮም ቅድሚ 2 ዓመት ወይ 3 ዓመት ኣብ በረኻታት ኣብ ግንባር ብረት ኣልዒሎም ኣንጻር መን ዋጉ ነይሮም ኣንጻር ኣብን ሰራዊቱን እዮም ዝዋጉ ነይሮም ንኣቢ ክስዕሩ ድማ ይፅዕሩ ነይሮም ብናይ ቃላት ፖለቲካ ጌርካ ወይ እውን ብሓሳብ ኣብ ፖለቲካ ተዘራሪብካ ነርካ መንገዲ ቀይርካ ብሓደ ክትሰርሕ ፖለቲካ ማለት ከም እዩ ኣብ ፖለቲካ ኩሉ ግዜ መርገፂ ዶናልድ ትራምፕ ዓብዩ ዴሞክራቲ ነይሩ ሙሉእ ህይወቱ ናብ ሪፓብሊካን ቀይሩ ድማ ኣብ ፖለቲካ ይሳተፍ ኣሎ ስለዚ ኣብ ፖለቲካ ኣብ ዘረባ መርገፂ ምቕያር ንቡር ተርእዮ እዩ ሓድሽ ነገር ኣይኮነን ብረት ኣልዒልካ ኣንጻሩ ከርተት ኢልካ ተዋጊእካ ተጣፊካ ተገምጥ ኢልካ ናቱ ምስ ኮይንካ ነቶም ምሳኻ ዝቃለሱ ዝነበሩ ክትሓርም ምፍታን ግን ተቓል ናይ ኣብይ ኣሕመድ ኣብዚ ትሰርሕ እዮም ዝብሉ ዘለዉ ነዚ ኮንሰፕት እዚ ግን ነዚ ናይ ሓሶትን ምትላልን መርገፂ ዘይብልካ ምኻድ ግን ቀዳማይ ናቱ ተሓታቲ ኣብይ ኣሕመድ ምዃኑ ሓደ ካብቶም ብቐረባ ዝፈልጥዎ ዝፀሓፈረ እዩ ዝበሎ የአብይ አህመድ አገዛዝ ኦሮሞ ጋር ሲመጣ የኦሮሞ ተቆርቋሪ ሆኖ ይቀርባል ሌላ ማህበረሰብ ጋር ሲሄድ ያ ማህበረሰብ ተቆርቋሪ ሆኖ ቁልጭ ብሎ በቃ ይቀርባል ምንም መለየት አይቻልም እና ቀጣፊ መሆኑ የታወቀ ነው በሃይማኖትን የተለያዩ ሃይማኖትን ይጠቀማል ሲፈልግ የሆነ ሃይማኖት አምላክ አመልካለሁ ብሎ እንደ በድርጅት ጽፈት ቤት ሁሉ አብይ አህመድ ሓሶት ከም ፖሊሲ ደረጃ ዝጥቀመሉ ሰብ ምዃኑን ከም ስልቲ ዝጥቀመሉ ሰብ ምዃኑን ናይ ሓሶት ሊቃውንቲ ከም ዝኾነ ይዝነግር ዝኻ ኣብ ኩሉ ነገር ክሕሱ ዝኽእል ኢሉ ንኣብነት ኣብ ምስ ኦሮሞ ክራኸብ ከሎ ልክዕ ከም ናይ ኦሮሞ ስምዒት ዘለዎ ኮይኑ ቃንዛታት ናይ ኦሮሞ ንዑ ከም ስምዖ ገይሩ ንፖለቲካዊ ኣጀንዳ ይጥቀመሉ ናብ ኣምሓራ ክኸይድ ከሎ ከምኡ ናብ ተጋሩ ክኸይድ ከሎ ስለዚ እቲ ምሕሳብ ዳርጋ ማስተርፉሊ ክጥቀመሉ ዝኽእል እዩ ነዚያ ዘረባ እዚኣ
أنا أبي إكسبوز جري هاللغة انتهي له سلام تاي دما إذا زربازي نبتي international media بإنجليش كوتس الناس لازدل انتهي له اللغة أبي أحمد the pathological liar exposed تي بقى ناي حسوت ليك النزل لو وسب تقاليس له truth is like fire it cannot be hidden under dry leaves حكي لك كم حويو بزنقات أقصد تجير كذا ما كشفنا يتغنيها وأنا أتحوي كقاص له مخانو فلوس له زغنة نا إثيوبيان تقصيزي مسلايو many Ethiopia's own high profile politicians once his allies now openly call Abiy Ahmed what he truly is Abiy Ahmed قدم مشاركتون دقفتون زنبر لهم بقلتي نتي حق أن يحبرناتون ملكناتون كقلت وجميرة ما لو سدما نا حسوت ليك إنه زلوا نتحسود دما نبوليتيكا وجندوز تقاملو كم بوليسي درجة زختلو دكتور ملكيسا مرقاقص خوين له مالتي أبي إن روميا ناي دكتور ملكيسا مسكرنا دمان تايز بنزلو أبي ناي روميا بنا أبي مرحنت ناي روميا شمال سابديسا محداري نسو نتي أبي زحبو ممرحي سبات يسلطنلون بحسوت كما يجركا ናይ ሓደ ብልጽግና ናይ በለጭለጭ ዝብል ሃገር ምልክት ተሃንጽ ዝብል ብተደጋጋሚ ንሪኦ ዘለና ኢና ነዚ ሓሶት ድማ ብሚድያ ከመይ ጌርካ ትዝርግሖ ስለዚ ብዛዕባ እዚ እውን ዓብ ዘረባ ዝካየድ ዘሎ በቶም ኢትዮጵያውያን ከመይ ጌርና እቶም ተቃወምቲ ናቱ ነቲ ሲስተም ናቱ ከመይ ጌርና ክንጥቀመሉ ንኽእል ዝብል እዩ ኣብ መወዳእታ ግን ሓሶት ምዃኑ ይተርፎን እዩ ሓቂ ድማ ምውፅኡ ይተርፎን እዩ እቲ ሓቂ ኩሉ ሰብ ዝፈልጦን ዝሪኦን ዘሎ ፕሮፓጋንዳ ደይኮነስ እቲ ሓቂ እንታይ እዩ ኣቢን ኢትዮጵያውያን ይቐትል ከም ዘሎ ልዕሊ 2 ሚልዮን ሰባት ብውሕዱ ቀቲሉ ከም ዘሎ ኣብ ትግራይ ጥራይ ክንደይ ቀቲሉ ይበሃል ኣሎ ኣብ ኣምሓራ ክንደይ ሰመይትሎ ኣብ ኦሮሚያ ክንደይ ሰመይትሎ ኣብ ካልእ ክልላት ናይ ኢትዮጵያ ክንደይ ሰመይትሎ እዚ ከዓ ገሊኡ በፅቋር ናቱ ብቦምባታት ናቱ ብድሮናት ናቱ ገሊኡ ድማ ብጥሜት ዌፐናይዝ እናገበረ ነቲ መግቢ እናሓፀረ ይቐትሎም ከም ዘሎ ካልእ ኩናት ሓትሕድ ኣብ ኦሮሞ ኣሎ ኣብ ኣምሓራ ኣሎ ኣብ ትግራይ ኣሎ እዚ እቲ ሓቀኛ ኩሉ ሰብ ዝሪኦ ዘሎ ንፁሃት ኢትዮጵያውያን ድማ ይበደሉ ኣለዉ ከምኡ ድማ ሰራዊት ናቱ ኣብ ዝተፈላለየ ዓውደ ኩናት በምሓራ ብኦሮሚያ ይሰዓር ከም ዘሎን ከምኡ እውን ህዝሮል ትራይብስ ናቱ ስልጣን ንምንዋሕ ድማ ብመቃቂልካ ግዛእ ዝብል ሓንሳብ ምስ ኦሮሞ ኮይኑ ነተሃርም ምስ ኣምሓራ ኮይኑ ነተሃርም ምስቲኦም ኮይኑ ነተሃርም ሕጂ ድማ ንገለ ክፋል ናይ ትግራይ ተጠቂሙ ክሃርም ይፍትን ኣሎ ኣብ መወዳእታ ድማ ሕጂ ካብ ኩናት ስለ ዘይምነዎ ምስ ኤርትራ ልኡላዊ መሬትን ባሕርና ኤርትራ ንምውራር ኩናት ይሓስብ ከም ዘሎ ገሊፅ ኣለኹ ማለት እዩ ስለዚ እዚ ነቲ ናይ ኣቢ ኩነታት ንምግላፅ ንጥቀመሉ ዘለና እዩ ኣይ ሆፕ ኤቭሪባዲ ሪሸር ክገብሮ እቲ ናተይ ፃውዒት ድማ እንታይ እዩ ኣብዚ እዋን እዚ ቀርኒ ኣፍሪካ ይኹን ኢትዮጵያ እንታይ እዮም ዘልዩ ዘለዉ ሰብ ኩሉ ካብ ኩናትን ወረብ ኩናትን ሰልችይዎ ናብ ሰላምን ርግኣትን ሓበራዊ ሽርክነትን እዩ ዝጥምት ዘሎ ኣብይ ኣሕመድ ድማ እቲ ዝዓበየ ስቃት ናይ ሰላምን ርግኣትን ናይቲ ዞባ ኮይኑ ኣሎ ስለዚ እቲ መልእኽቲ እንታይ እዩ ኩናት ጠጠው ክብል ኣሎ ስቶፕ ደ ላይስ ስቶፕ ደ ወርስ ቹዝ ፒስ ፎር ኢትዮጵያ ኤርትራ ኤንድ ሆርን ስለዚ ሓሶት ጠጠው ኣብል ኩናት ጠጠው ኣብል ሰላምን ርግኣትን ንሃገርካ መጀመርያ ንህዝብኻ ሽዑ ድማ ንኤርትራን ነቲ ዞባን ክትበና ድማ ጫውዒት ንገብር ኢለ ኣለኹ እዚ ድማ ኩሉ ሰብ ሸር ክገብሮ እንተዝኽእል ፅቡቅ እዩ ምክንያቱ ሓደ እውነቲ ናይ ኢትዮጵያ ብቃላቶም ንዋጎም ኣለና ነቲ ናትና ዕላማ ድማ ዘገልግል ስለዝኾነ ንስገር ደርስ ማንኛውም ችግር ማጋለጥ የመንግስት ድግመትና ጥፋትን ማጋለጥ ሀገራችን ውስጥ ለውጥ እንዲመጣ ሀገራችን እና ህዝባችን የሚመጥን አመራር መምጣት አለበት። ሀገራችንን ገለው አፍርሰዋት የዓለም መሳቂያ መሳለቂያ እኮ ያደረጉት we are too ashamed to face any world commentator የዲፕሎማቶችን የሚዲያ ሰዎችን ሳግኝ ተሳቀቃለሁ the level of political and economic mismanagement, the level of immaturity, stupidity and arrogance ታይቶ የሚታወቅ አይደለም። ስለዚህ ጀዋር እንታይ ዝብል ዘሎ ከነጋልፅ ኣለና ቀዳማይ ስራሕናትና ክኸውን ዘሎ ምግላፅ ናይ ሰብ እዚ እዩ እቲ ዘይብቅዓት እቲ ሓደገኛነት ናቱ እቲ ኣብ ልዕሊ ህዝቢ በብልሽውና ይኹን ብሕማቅ ምሕደራ ይኹን በቲ ኩናትን ወረብ ኩናትን ብዕግርግርን ንሰባት ዝበድለ ዘሎ ከነጋልፅ ኣለና ኤክስፖዝ እናኾነ ምስከደ ድማ ብኡ መንፅር እቲ ሓይሊ ናቱ እናተዳኸመ ክኸይድ ይኽእል እናወደቐ ክኸይድ ይኽእል ዝብል እዩ ነዚ እናበለ ከሎ ካልእ ሓደ ጀዋርን ካልኦት ዓበይቲ ምሁራትን ፖለቲከኛታትን ናይ ኢትዮጵያ ኣብ ዋሽንግተን ዲሲ ከም ዝተራኸቡ ዝገልፅ ስእልታት ወፂኡ ኣሎ
ናይ ፕሬስ ሪሊስ ክገብሩ ምዃኖም እውን ሓቢሮም ኣለዉ ምስ ወፀ ክነግረኩም ኢና ስለዚ እቲ ሞመንተም እቶም ናይ ምሁራትን ናይ ሊቃውንትን ናይ ኢትዮጵያ ዝግበር ዘሎ ርክባት ናይ ብሓቂ እናፀዓቀይ ዝኸይ ዘሎ እቲ ትሕዝቶ ድማ ንኣብነት እዚ ገኘው ህዝብ ኣብ ካልእ ሪኢኹም እንተኮይንኩም ከምዚ ኢሉ ከምዚ ቪድዮታት ብብዝሒ ዝወፅእ ብዙሓት ምሁራት ብሓደ ይራኸቡ ከም ዘለውን ብሓደ ይዘራረቡ ከም ዘለውን ኣካል ናቱ ድማ ንኣቢ ሓደ ካብቲ ንሱ ዝፈርሆ ሕብረት ናይ እዚኦም ዝተፈላለዩ ሓይልታት ንዕኡ ትቐንዲ ፀገም ክኾነ ዝኽእል እዩ ምክንያቱ ንሱ ምስ ተኣለየት ሃገር ኣብ ሕንፍሽፍሽ ክትኣቱ ከም ዘይኮነት መረጋገፂ ክገብሩ ክኽእሉሎም ኣብ ኣሜሪካ ምህላዎም ድማ ነቲ ፖለቲካ ናይ ኣሜሪካ ብፍላይ ናይ ስቴት ዲፓርትመንት ሓላፊ ዘሎ ኣብ ኣሜሪካ መን እዩ ማርኮ ሩቢዮ እዩ ማርኮ ሩቢዮ ድማ ንቃልሲ ናይ ኣምሓራ ዝፈልጥ ንኣቢ ድማ ዝቃወመ ዝነበረ ነዊሕ እዋን ስለዚ ኣቢ ኣሕመድ ከመይ ዓይነት መራሒ ምዃኑ ፅቡቅ ስእሊ ናይ ኣቢ ኣሕመድ ዘይብሉ እቲ ቀንዲ ወሳኒ ናይ ኣሜሪካ ናይ ሚኒስትሪ ጉዳያት ወፃኢ ናይ ኣሜሪካ ከምኡ እውን ናይ ናሽናል ሰኪሪቲ ሓላፊ ናይ ኣሜሪካ ክልተ ዓበይቲ ስልጣናት ትሕቲ ፕሬዚደንት ዘለዋ ሓደ ሰብ ሒዝዎን ዘሎ ንኣቢ ድማ ዝፈትዎ ኣይኮነን ስለዚ እዚኣ ከም ዓባይ ነጥቢ ፈሊጦማ መንገዲ እውን ኣለዎም ሎቢ ናቶም ብፍላይ ናይ ኣምሓራ ሎቢ ምስ ማርኮ ሩቢዮ ርክብ ነይርዎም እዩ በመሬት ላይ የሚገኘው ህዝብ ማለትም በሀገር ውስጥ በመንደሩ በየቦታው በስራ ቦታ በፋብሪካዎች በመንደሮች ሁኔታዎች እንደፈቀዱ በተለያዩ አካባቢዎች እና አውዶች ሁኔታው እየተገመገመ እንደ ኮንቴክስቱ በአፈና ስርዓት ውስጥ ያልተማከለ ለአፈና ስርዓቱ ለአገዛዙ ተጋላጭ ባልሆነ መንገድ ህዝብን የማደራጀት እንቅስቃሴዎችን የማሳለጥ ጠንካራና በቀላሉ የማይሰበር የግንኙነት መረብ የኮሙኒኬሽን መዘርጋት ደህንነታቸው የተረጋገጡ የዲጂታል ግንኙነት ማሰራዎችን መጠቀም እጅንታዩ እዚ ብዓብዩ ንኣቢ ብኸመይ ክስዕሮ ትኽእል እንታይ ክግበር ይኽእል እንታይ ዓይነት ውዳበን እንታይ ዓይነት ኣሰራርሓን ክጥቀሙ ከም ዘለዎም እዮም ዝዛረቡ ዘለዉ ሓደ ካብቲ ኣቢ ብተደጋጋሚ ዝኽሰሰሉ እውን ዘሎ ነቲ ሚድያ ይዕፍኖ ከም ዘሎን ይዓፁ ከም ዘሎን ዩቱብ ከምዘይረአ ይገብር ከም ዘሎን ብዙሓት ቻነላት ከም ዝዓፁን ነዚ ከምዚ ዓይነት ርክባት ክገብርዎ ዝሓስቡ ስልያ ናይ ኣቢ ብዓብዩ ንዓታቶም ሓክ ብምግባር ክሰልጥ ከምዘይክእል ምግባር ርክባቶም ናብ ካልእ ህዝቢ ክበፅሕ ከምዘይክእል ኣንፃሩ ሰፊሕ ዝኾነ ኣንፃሮም ኣንፃር ብግሎም ሰፊሕ ዝኾነ ናይ ፕሮፓጋንዳ ካምፔይንስ ከም ዝግበርን እቲ ሚድያ ሰራዊት ናቱ ድማ ቀፃሊ ንኣታቶም ቪድዮ ምስ ካልእ እናቀናበረ ንኣታቶም ካራክተር ኣሳሲኔሽን ካብ ህዝቢ ንምንፃሎም ኩሉ ዓይነት ፃዕሪ ከም ዝገብር ብኡ መንፅር ድማ እቲ ኩሉ ዝሰርሖ ዘሎ በለጭለጭ ዝብል ነገራት ኣብ መዓልቲ ኣይዶኖ ክንደይ ግዜ ፖስት ዝገብሩ ዳርጋ ናንስቶፕ ፖስት እናገበርካ እንታይ ይግበር ከም ዘሎ እቲ ሃገር ክሳዕ ክንደይ ክትምዕብል ከም ዘላ እቲ ሃገር ክሳዕ ክንደይ ምዕባለን ግስጋስን ከም ዘሎ እቲ ሃገር እቲ ሞትን ስቃይን ኣብ ኢትዮጵያ ከምዘየለ ጌርካ ስእሊ ንምውፃእ ከም ፖሊሲ ደረጃ ብዝለዓለ ደረጃ ይዋስኣሉ ከም ዘሎ ኢና ንርኢ ዘለና ምናልባት ኣቢ ኣሕመድ ከም ገለ ኢሉ እንተወዲቑ ፍሉይ ታሪካዊ ፍፃመ ክኸውን ዝኽእል ንሓደ ዝበኽበኾ ነገር ክሳዕ ክንደይ ካብ ዓይኒ ዓለም ክትሓብኦን ክትክውሎ ከም ትኽእልን ዘርኢ ኩነታት ክኸውን ክኽእል እዩ እዚ ገነቢ እቲ ንሱ ዘድንቆ ሃይለ ስላሴ ቀደም ንካልኦት ሃገራት ርትዒት ናይ እኽሊ ይህብ ነይሩ ኣብ ውሽጢ ኢትዮጵያ ግን ከመይ ዝበለ ጥሜትን ድርቅን ነይሩ ሎሚ ድማ ኣቢ ንቱሪስትስን ንካልኦትን ንዓደመ ኣዲስ ኣበባ በለጭለጭ ትብል ከተማ ምስ ዱባይ ዝወዳደር ፓርክታት ክገብር ካብ ናይ ኤውሮጳ ዝፅብቕ ተቕርፂ ኣብ ከተማታት ክሃንፅ ይብል ኣሎ 70% ናይቲ ህዝቢ ናቱ ግን ኣብ ከመይ ዓይነት ኩነታት ኣሎ እንድሕሪኢኻ ባዕላቶም ዝብልዎ እዩ ዲግኒቲ ዘይብሉ ክብረት ዘይብሉ መናብሮ ናቱ ድማ ኣፀቢቑ ዝሕዝን ኩነታት ምዃኑ ንጎም ምሸትን ይነግርዎ ኣለዉ እዚ እቲ ህዝቢ ዝሓቶ ዘሎ ከቢድ ነገር ከም ዘይኮነ ሺህ ዓመት ታሪክ ያላት ሀገር በዙሪያ ያሉ ጀነራሎች ምናምን ነገር ደካማነት በቃ ምንም ነገር ከሰውየው ፍላጎት ውጪ ምንም ነገር ለዛ እየሞተ ላለው ኢትዮጵያዊ የደሃ ልጅ ወጣት ግድ የለሽ ከመሆንን ውጪ ሌላ ምንም የለም። ጦርነት አብይ አህመድ በነገራችን ላይ እኔ አሁን ሰዎች ሁለቱ ወገኖች ቦት ሳይድ ዘዛዙ ውድቀት ላይ ነው ያገዛዙ ኢትዮጵያ ውስጥ ያሉትን የፖለቲካ ቅራኔዎች የፖለቲካ ብሓፈሻ እንታይ ዝብል ዘሎ ኣብ ኢትዮጵያ ዘሎ ፀገም ጉሉሕ እዩ ርኡዩ ግሉፅ እዩ ግን ነቲ ዘሎ ግልፅነት ክንሪኦ ኣይከኣልናን ዝኩሉ ጥፍኣት ሞት ሽግር ስቃይ ዘሎ ኣብቲ ሃገር ድኽመት ናይ ኣቢ ኣሕመድ እዩ መርሕነት ስለ ዝጎደለ መርሕነት ኣብ መወዳእታ መርሕነት ብምንታይ ካ ትዕቅኖ ሰብ ብሰላም ክነብር ይኽእል ዶ ኣይነብርን እስከ ስራሕ ምፍጣር ቁጠባ ምዕባይ ካልኦት ኣረስቲ እዚኦም ፅቡቃት እዮም ኣገደሲ እዮም ብመሰረት ግን እንታይ ካ
انت خدلي كتنبري خدلي منباري تقدمي مستيرنا هيوت اندحر ميتكا كتوديت فيلمي سلازي تا التيميت هانا موداتا معقنيت كتكون زلوا شباب بسلام كنبرو بسلام وفيرم سلام كملو سقولو دو ناي منبار مسلوم حلو ديو سلازي ناي منبار مسل دما بخليو متى حدا ناي تصطاو كنتات بتخال دما بتعنا بمدبيخ ازعك لازم مسرت نغرات الله دو تعاند بلد رئيس سريح كاري كونس مسرتنا يدك سباتهم بيزيك نسيسيتيس نبلوم اساتهم كركبو يخلو دو اب زمن عبدما بخوينا انت داي رخيب كايو وخالق ناي جبناتن حماماتن شجرون كراخبل كاي خليو اتسقاي دما نقول كم زخونه يم زنغر زلو منالبات زيات راي ودي بزيا غير سغري خا دالكوت ደሞዝም የለም አገሪቱ ገብጋቦች ናቸው ከስግብግብነት የመጣ ጥያቄ ነው በሚል ያራከሰ ከዛም ፍርድ ቤት የተወሰኑትን ወስዶ ከ150 በላይ የሆኑት የታሰሩበት ሁኔታ እና ቀድም ያልኩት ክስ ነው ለፍርድ ቤት የቀረበው ሀገር ለማፍረስ ከውጭ ኃይሎች ጋር በመተባበር የሚል አሳፋሪ زغا تنريو زلنا كونتاتيو بزو خين بتي حجي نابتنا تግራይ ጉዳይ ክንሰግሪና ነቶም አድማዝ ገበሩ ክንደ ካባቶም አሲሩ ከምዘሎን ፖለቲካዊ አጀንዳን በርቆጣባው ሽግራ ይኮነን በመባል ድማ ነቱ ኩነታት ከጠፋፎ ከምዝፈተነ ናይ መወዳታ ናብ ትግራይ ገጽና እንከይት ከለና እስከ በዝን ጀምር ብርሃን አውጪዋ ዝነበረ ቪዲዮ እንስማ እቲ ሕማም ሴንስ ዝገብራ ዝርዳ ህዝብ ዘዋዱ ቀጻል ዓመት ዘይተርፍ ኩናት ከምዘሎ ዕላው ገይረሎ ብርሃን በላይ ወገንና ለሕልፎ ዘሎ ስቃይ እቲ ሕማም ሴንስ ዝገብራ ዝርዳ ህዝብ ዘዋዱ ምክንያቱ ተመዛቢሉ ስለ ዝነበረ ማለት ስለዚ ልዕሊ ኩሉ ድምፂ እውን ኾኖ ዘሎ ለህዝብ ዘዋ ምዕራብ ለህዝብ ጸለምቲ ህዝብ ዘዋዱ ኣብዚ ሕማምና ሕማም ድሕለ ገርናዮ ሓደ የለን ማለት ሶ ዋና አጀንዳና ከይነድህብ ዝገብሩ ዘለው ናይ ውሽጢ ተላኣኽቲ ልብዓል ሃፍቲ ኺሮሽ እንድሕርዳ ዓገብ ግበሩ ለይብል ኮይኑ ህዝዋደው ሕማምና ሓደ ይኾን ዘሎ ማለት ፖለቲካ ድሕሪ ህላው ዝመጽእ ናይ መነባብሮ ናይ ስነ ምሕደራ ሕርያ እዩ ስለዚ ኣብዚ ሓደ ክንከውን ኣለና ድብል መልእኽቲ ኣለና ምስካፍ ኣየድልን ሓደ ተመዛባላይ ምዕራብ ሓደ ተመዛባላይ ጸለምቲ ሓንቲ መዓልቲ ከመይሉ ተጸጊሙ እትሕቶ ያ ሓደ እንድሕር ኮይኖም ከም ደቂ ሃገር እንተሓሲቦም ከም ሓንቲ ክልል እንተሓሲቦም ናይቲ ሓደ ቃንዛ እቲ ሓደ ክስምዖ ይግባእ ግን ኣብ ትግራይ እዚያ ከባድ እያ ኮይና ዘላ ወረደ ውረድ ስለ ዝበልካዮ ሽሱስ ወረደ ድሕሪ ትግራይ እንታይ ትኾን ዝብል ግን ኣይምልስ እንታይ ሳሳይ ወያነ ማለት እዩ ውድብ ተይደሓነት ኣይንምለስን ክብሉ ከለዎም ተመሊሱ ሓደ ግዜ ረህዋን ተረኺቡ ህወሓት መጎሳጎሰ ስለትስን ክትመውት እያ ህወሓት እንድሕር ዝሕንስ ምዕራብ ትግራይ ምስ ህዝቡ ይጥፋእ ተው ዘለ ህዝብ ባርነት ይንባር ትግራዋይነት ይመንጠል መንነት ይመንጠል ትግራይ 40% ልላውነት ኣይመንጠል ይባል ኣብ ቃልሲ ናይ ህዝቢ ትግራይ ደብረጽዮን ዝመርሖ ጉጅለ ህወሓትን ክጓነፅ ተሎ ዓድዋን ራያን ተዋይሶም ከመይ ዝመሰለ ዘረባ እዩ ሓደገኛ ዘረባ እዩ ሕዚ ናመፃ ዘለዋ ዘረባታት ከዓ ዓሌታዊ ጉጅለ ዝበሃል ነቱ ናይ ህወሓት ጉጅለ ኣነ ዓሌታዊ ጉጅለ ኢለ ይወስድን ዓሌታዊ እንተልካዮ ባይዞ ዓሌታዊ ወረዳ እምበር ከባቢያዊ ነራ ዓሌታዊ እንተልካዮ ከባቢያዊ እንተልካዮ ንዝኾነ ከባቢ ንዝኾነ ዓሌት ትወለኻ ማለት እዩ ሰው ገነፅ ኢኻ ትፈጥር ዘለኻ ኣነ ገዛእ ደርቢ ዘለኒ ሓይሊ ዓሌት ይሆ ብሄር ይሆ ገዛእ ደርቢ ብሄር የብሉ ዓሌት የብሉ ከባቢ የብሉ ኢንተረስት ግሩፕ እዩ ንኢንተረስት እዩ ስታንድ ዝገብር ዘሎ ሓደ እውን ኢንተረስቱ ስታንድ ይገብር ዓሌት ተልካዮ ግን ዓሌታዊ ጉጅለ እንተልካዮ ከባቢያዊ ጉጅለ እንተልካዮ ሓደገኛ ዝኾነ ስቶሪ ኢኻ ክርኤት ትገብር ዘለኻ ሓደገኛ ልክ ኣብ ኢትዮጵያ ልዕልና ግዝያዊ ምምሕዳር ፕረዚደንት እየ ድብል ነበረ ሓይሊ ድሮኡ ለና ውሽጡ ልኡኽ ይነብሩ 2 ዓመት ሙሉ ህዝቢ ትግራይ ኣብ ዕንክልል ኣትይዎ ድሕሪ ዕንክልል መጨረሻ ምስ ተነቑሐሉ ኣዲስ ኣበባ ከይዱ ስልጣን ተቐብሉ ስልጣን ምርካብ ዘይኮነስ ኣብ ናይ 7 ወርሒ ናብ ብልፅግና ገምጋም ተሳትፉ እዩ ብግልፂ እቲ ናይ ስምረት ፓርቲ ማለት እዩ መዓት ሽርሒ ሰርሖም ህወሓት ንምድርባይ ህወሓት መስልካ ምእታይ ብሎ ሞክሮም ኣይተሳክሐሎም መጨረሻ ድማ ብቤት ምክሪ ዝለዓለ ቤት ምክሪ ኢትዮጵያ ልዕልዎ እዩ ኣሸባሪ ህወሓት ፓርቲ ዝለዓልቱ ትልዕሉ እዩ ሓደ ኣፍልጦ ህወሓት
بحفشة أتي قداي نزيد مثل بزخا جينا تقدايم كم زي تودى بزيخات فلت كهيروش كتران جمرو ودا تግራይ ጉዞ ማድረጋቸው በርካታ እንቅስቃሴ መደረጉ በምስል የወጡ መረጃዎችን ያሳያሉ እንደምታውቀው በፌደራል መንግስቱና የሚያስደነግጥ ሁኔታ ዛሬ ዚኛው ጫፍ ላይ ያየኸው ግለሰብ ነገ ዚኛው ጫፍ ላይ ታየዋል ምንም أبي أحمد دما بيلا جيرو كم زجيرو مكانا بيرو متعاطل له حنت جنا بزيا لا زيا بزيا جيرنا خن وداينا زناي تግራይ تيما دما حق منقص لا يدفع انت اتوقع او يدفع فوق يتسخر حم انت اتوقع او يدفع بيت تمرتكم زي انت اتوقع حق منقص لا اكزاكتلي انت اتوقع قداي كاده عبيه كان شجر كاده عبن صقم كاده عبن سلمنتاي قدايك قديم كزي تخيد إيرتراويان شجرنا بعلنا نقوله بعلنا كم فتحون خد عنا زملكتنا بانا قرفو نسخاتكم دما أنا هقول لك زي زبلا ناي تجارو قداي ناب تجارو إيرترا دما كاب كرمي يا خمس بلانه إيرتراويان قداينا إيرترا دما بعلنا كم فتحون خدينا أجمعنا شجر انتلنا ناي قطبا دي ناي كال نبانا قرفو صحاتكم جمالكم غيركم كم قربا بدي بسلام كنبر تقابيرنا كنبر شركنات كنجبر تخبابير كمالت كبر زلو تابع حليف كاجن أبزي قدايك أبزي من تبيت كن أي توايد كنز بحال زيو بزن أنا مالتي كم سئل كاريو كان خمس تقام يدل أنا أجيب بخمي يتقيام يدل بالأنا إرترا تقام دبهله بالله إرترا تقيمه كم دلوا سبيد دلوا واي تقام يبلح تقام يتكون يبلح من تزبو كبر حزب حليو بتخستاجيرو دماغوتك كوصبو يزكو عديتاتنا عند زنطلكا سمعتنا هاجرين قدن كلوني الله بقله بقوللني ممكن تردان كم زيد نريو زلنا هذا كابتي محبرا ميديا شنكل الزبل زلو سيلي زناي سياس حلقة سيلنديو سياس حلقة أبرت غزي صقور غزي أنا إيرترا كاب دوز ولولا سنة باباويان هاديو إيرترا كاب زفريتهم نفعات سنة باباويانيو حجد ما نابزيهم وجن تغيير لون ريالنا نزع فيديو زيا ني سياس حلقة كتصرف وي كداغمي ليكون كونز جبرا زلخو حنت نجر تراي كم خروج خلانه اسكت تجربة حنت مخرج تراي زلاتن حلقة أبي إيرترا نوي حوان محدنا حزب إيرترا نكبرتاتنا حزب إيرترا ني تاريخ حزب إيرترا كبر زلو سرح بسرح كايخا سلازي أي كتع مكاني تراي كبل زدلي أي كتع مكاني مغنياتو عبتن سخات خلو زلخا حدنا حزب إيرترا زغبر البوت هيكونن نجزيو حدنا إيرترا زمرخ مسلو خليهم بحرتها كونفرنس نسوس أخاكن you will see a lot of things سلازي أتوم دم بهجراو إيرتراويان نهلكا بزح يتصرفوا he will be back بزح مصرافن مدخامنا يدلني let him go rework ماتسي مغنياتو ناي بحقنا إيرترا وسمعي زلو حدنا حزب إيرترا كل حزب معرخو ينخصات فلا زخل تفاغيرون تخبابيرون كنبر لا زخل زبل حساب أبتسو خيدو وزلو بوتا كميتشو يكون انت حسابتي انت زي كون 3 عمت بوحد 10 عمت دنب تقاومه تباهيلو أبي إيرترا نيرترا زماكله هذا حيال متخخاب كفتر زي مخالو تعمل سابيا زلا أتصبي بالناس زمركوس بوليتيكا سلو زخوني سلازي كيدلو ግን it's just a matter of time it's a matter of ናይ ግዜ ሕቶይ ስለዚ ሕማቕ ዘረባ ደይ ምዝራብ ንክንቁጠብ ጥራይ ክብል ዝደላነ because እቲ ዘረባ ምፅርራፍ መመሊሱ ናብ ካልእ ባእስን ሽግርን ስለ ዝወስድ ኮይኑ ስለ ዝረኽዋነ ስለዚ ሓንቲ ምሳ ኣተሓይዘ ክዛረባ ደልየ ዘለኹ ድማ እዚኣ መንግስቲ ኤርትራ ይኹን ኤርትራ ብፍሉይ ንዓኹም ትብፅሓኩም ንዓኻ ወይ ንዓኻ ልዕለይ ትብፅሓካ ኮይኑ ዝስማዓካ እዛ ዘረባ እዚኣ ኣብዚ ዩቱበይ ተዛረብኳ ብዙሕ ሼር ክገብርዋ ይርኢ ኣለኹ ናይ ሶሎ ሚድያ ናይ ሰሎሞን ስእሊ ኢትዮም ማለት እዩ እቲ መልእኽቲ ናተይ ናብ ሶሎ ሚድያ ይኮነን ነይሩ ናብ ማንም ሰብ ንሰሎሞን ሚድያ ወይ እውን ንሶሎ ናብኡ ዘቕንዐ ፀርፊ ወይ ይኹን ዝኾነ ይኹን ዘረባ ይተዛረብኩና ነ የስ ሶሎ ሚድያ ዝኾነ ንዓይ ዝጠቅስ ቪድዮ ገይሩ ነይሩ ደይ መደይ ላይ ረኣኽዋን ምክንያቱ ዘለና ሕውነት ዘለና ሓበራዊ ዕላማ በዚ ነገራት እዚ ክፈርስ ስለ ዘይደልዩ ኣነ
ገለገለ ሰማዕክዎም ኣለዉ ንዓይኑ ከጥቅዑ ዝፅበዩ ዝነበሩ ዕድል ዝደልዩ ዝነበሩ እሞ ዕድል ስለተረኽበት ሎሚ ተረኺባ ኢሎም ኣብ ውሽጦም ሓቢኦሞ ዝነበሩ ክዛረቡ ሰሚዐ ኣለኹ ኣይምልሰሎም እኒአ ግን እዚኣ ጉዳይ እዚኣ ኣብ መንጎይን ኣብ መንጎ ሶሎን ባእሲ ንምፍጣር ዝጥቀሙላ ዘሎ ክሊፕ እያ ፕሊዝ እንድሕር ሰሚዕኩም ኣለኹም ሶሎ ሰሚዕክያ እንተለኻ this is nothing to do with you ንዓኻ ይኮንኩን ኣነ ንስኻ ምሳኻ ቀሪብና ብሓደ ይሰራሕና ኣለና ግን ፅቡቅ ዝኾነ ስእሊ ዘለኒ ህዝቢ ኤርትራ ተገልግል ኣለኻ ብዓቕምኻ ትሰርሕ ኣለኻ ክብሪ ጥራዩ ዘለኒ ስለዚ ዝኾነ ይኹን 99 ወይ ከዓ 900ታዊ ፅቡቕና ስራሕካ ፀኒዕካ ኣብ ሓንቲ ነገር እዛ ዘጋጠመት ንለንቀነ እንታይ ይብሉ ፈታዊኻ ፀላይኻ ንኽትፈልሲ ንእሽተይ ውራይ ግበር ዝብልዎ እውን ፅቡቕ እዩ ምክንያቱ እታ ቪድዮ ብዙሕ ጫውጫው ፈጢራ ዘላ ናይ ሰዓትን ፈረቓን ቪድዮ እያ ነይራ ዳርጋ ሰዓትን 25 ደቂቃ ኣብታ ቪድዮ ፅቡቕ እዩ ነይሩ ንኤርትራ ዝጎድእ ወይ እውን ዝሓሲ ነበረ ነታ ቪድዮ ኣነ ዝገበርኳ እሞኻ ካብኣ ፈታቲሎም ነታ ሕማቓ ወሲዶም ንብዙሕ ሰብ ኣንፃረይ ከበግስዎ ፈቲኖም እዚ ኸ እንታይ እዩ ሓደ ካብቲ ዝሕዝን ተርእዮ እዚ እዩ ንሰብ ብዙሕ ፅቡቕ እናገበረ ከሎ ወይ እውን እናትገበረ ከሎ ነቲ ክገብሮ ዝኽእል ዋላ እውን እቲ ዝበልክዎ ንፅቡቕ ኤርትራ ኢለ እምበር ኣነ ንሕማቕ ኢለ ይኹንኩን ግዳ ንሱ ተሰጊሩ እዩ ምስ ሶሎ ከባእሱኒ ወይ ምስ ካልኦት ከባእሱኒ ዝጥቀምሉ ዘለዎ ክሊፕ ግን ናብ ሶሎ እንተትበፅሕ እዛ መልእኽቲ ደስ ምበለኒ ነይሩ ኣብ ዝኾነ ኣነ ነታ ርእሲ ተሰጊረ ኣለኹ ገዲፈ ኣለኹ ናብ ናይ ኤርትራ ገፅና ክንሰግር ኢና there are many things ሓደ ካብቲ ዲፕሎማሲ is always the first thing ኣምባሳደር ኤርትራ ንርእሶም ኣብ ኬንያ ፅቡቕ ዝኾነ ናይ ዲፕሎማሲ ስራሕ ኩሉ ግዜ ዝሰርሑ እንዲኦም ግን ኣብዚ ሕጂ ፅቡቕ ዘሎ ነቲ ዝሰርሕዎ ዘለው ክነግሩና ጀሚሮም ስለ ዘለው ስለዚ ምስ ዝተፈላለዩ ፖለቲከኛታትን ሓለፍትን ርክባት ይካየድ ከም ዘሎ ኢና ንርኢ ዘለና ነፍሲ ወከፍ ስጉምቲ ድማ ኬንያ ኣገዳሲት እያ ኣንከር ስቴት እያ ኣብ ቀርኒ ኣፍሪካ ስለዚ ኣብ ኬንያ ዝግበር ዲፕሎማሲ ንዓና ልዑል ኣገዳስነት ዘለዎ እዩ ስለዚ እቲ ዝገብርዎ ዘለዎ ስራሕ ኩሉ ግዜ ኣብ ሚድያ ንዓና ክገልፁልና ከለዉ ናይ ብሓቂ ኢና ንሕጎስ thank you very much ኣምባሳደር ኬፕ ነቲ ትገብርዎ ዘለኹም ዕዮ ቀፅልዎ እጆኹም ቀፅሉ ጥራይና ክንብል ንደሊ ንሕና ድማ ኣምፕሊፋይ ነቲ መልእኽቲ ምግዋሕ ምልዓል ናብ ካልኦት ከም ዝበፅሕ ምግባር ድማ ናይ ነፍሲ ወከፍ ኤርትራዊ ስራሕ እዩ እቶም ዝሰርሑ ኣለዉ ንሕና እውን ስራሕ ኣለና ነቲ መልእኽቲ ናብ ህዝብናን ናብ ካልእ ዓለምን ንክበፅሕ ክንፅዕር ክንክል ኣለና ስለዚ ነቲ ዝግበር ዘሎ ስራሕ ኣጆኹም ምባል ድማ ነቲ ዝገብርዎ ዘሎ ክንምንታይ ሞራል ክኾኖም ከም ዝኽእል ናትና ሞራል ዝፅበዩ ሰባት ኣይኮኑን ግን ኩሉ ግዜ ከዓ ንዝገብር ዘሎ ኣጆኻ ምባል ድማ ሰናይ ነገር ኮይኑ ይስምዓኒ ካልኣይቲ ሓንቲ ቪድዮ ብቐዳማይ ሰይደልኩም ነይረ ናይ ልምዓት ትገልፅ ቪድዮ እዚኣ ስእሊ እዚኣ ብብዙሕ መንገዲ እንድያ ትወፅእ ዘላ and it's just making me happy ብጣዕሚ ተሐጉስ ቪድዮ እያ እዚኣ ብዙሕ ሓበሬታ ናታ ንደሊ ለና ወለ ብመልክዕ ቪድዮ እቶም ኣብ ኤርትራ ኮይንኩም ቪድዮ ትገብሩ ዘለኹም ነዚ ናይ ፕሮግረስ ናይ ኤርትራ ዘርኢ ቪድዮታት ሓደራኹም ኣብ ዝግብኦ ቦታ ከየድኩም ፅቡቅ ጌርኩም ስኢልኩም ፅቡቅ ጌርኩም ወላ እውን ብቪድዮ ቀሪፅኩም ኣብኡ ከየድኩም ክትገብሩልና ደስ ይብለና ወልስዒድ ድማ ከምዚኦም ዓይነት ዓበይቲ ፕሮጀክትታት ሓደራኻ ኣይትዘንጋዓልና እንድሕር ኮይንካ ማለት እቲ ምሳይ እንድሕር ኮይንኩም ኣወል ስዒድ ኣብዚ ናይ ፅምዶ ስራሕ ካብ ዝኣቱ እኮ ብዙሕ ናይ ምዕባለ ቪድዮታት እኮ ተሓሪምና ክንብል ንኽእል ኢና እቲ ናይ ፅምዶ ዓብ ስራሕ እንድዩ ናይ ብሓቂ ንዑ ኣናይሰክር የደልን እዚኣታ ናይ ሌይተስት ናይ ፅምዶ እያ ኣብ መንጎ ጎረባብቲ ህዝቢ ብምክንያት በዓል ኣሸንዳ ብሓደ ኣብ ሰንዓፈ ኣብ ዓዲግራት ዝተገበረ ወይ ኣብ ዛላምበሳ ዝተገበረ ይመስለኒ ስለዚ ቪድዮ ንፅበ ኣለና ኣይ ቲንክ በገነ ኤርትራ ዝወፀ ቪድዮ ራኹን እዚ ግና ብተቆራሪፁ ኣብ ሶሻል ሚድያ ክዘውር እየ ኣለኹ እዚ እውን ፅቡቅ እዩ ነፍሱ ዝካለ ፅቡቅ ዝፈጥር ዘሎ እዩ ጅምር ኢሉ ወይ እውን ቅልቅል ኢሉ ዝጠፍእ ከም ዘይኮነ እዩ ዝረጋገፀልና ዘሎ and that's exactly what we want ጅምር ኢሉ ዝጠፍእ ዘይኮነ ዝቕፅል ፅምዶ ኢና ንደሊ ዘለና ንነዊሕ እዋን ክቕፅል ዝኽእል እቲ ህዝቢ ድማ ነቲ ዝነበሮ በሰላ ነቲ ዝነበሮ ምፍልላይ ነቲ ዝነበሮ ቃንዛ ኩሉ እናረስዐ መመሊሱ ብሓደ እናተጠምረ ዝኸደሉ መንገዲ ክንርኢና ንደሊ ፅምዶ ንቅድሚት ብኩሉ መዳይ ድማ ፅምዶ ይሐጉሰና ነዚ ጎረባብቲ ህዝቢ ድማ ሰላምን ቅሳነትን ደጊምና ደጋጊምና ንምንየሉ እቶም ኤርትራ ዘለኹም እዚ ናይ ምዕባለ ናይ ግስጋሰ ዜናታት ኣይተውሕዱልና ቴንክ ዩ ቨሪ ማች ክንብለኩም ንደሊ ለስገው ናብ መድረኽ ዕድማ መድረኽ ንሰሰን ዓንዲ ሚካኤል ክሕገላ Congratulations. Thank you. أنا لي أبز مزيء مسخن عديتاتي أبوتاتي إخواتي ما تعرف كيف خمر
حلو حلم كمان حلم يكالكم كاب حلم العلي وخالد سمعنا زالو حجز تحاول شيء ما تاني بلهم يعني معنا وانت مزيدنا كنا مرقوه وسني بنقول حقوسنا جاتي مزحتو تمجلاتي تاعتيون ديو أنا إيه حياز ستيتمنت يو زي ما صحافك تصحف كلها كم زبز بانوت اللي وصلهم أفترض إنه مصحفنا له حدا شو عاد فليات كلها لوا جغرب تيجون معهم مرأة مرة تاخذهم قطعة سبعات ويدفرت سدات إريترا جرمن سبب ويفاشن فقري زبل لوا جغرب تيجز عبن مرة تاخذها خنقول لهم سفرانا حدا نخو أب هانوفر كيحت عمابا نخيرنا كيحت عمابا بهاللمدن صورة وتمرتي حجزون تاين عي خانني خمزي حيلي ركب حاجوس حيلي باور كم يستيو نجي أسمع تزلا سمون كم ذات رواز لهم حفتنا بسرات أقداسيت مصحف صحيفة الله إيش بين تبل بجرمانيا مثلا I am تبل حنتك هبتهم نايا عبيتي ناي موتيفيشن قاليا ناي بحكي انكو عبزبك عكي كنبلا ندلي عبزي وانزي حكنا مزرعة بزو مصحفتي صحفكم زلو نرلنا and it is beautiful we are very happy for it بخوم قلت لنا بزبلة من قد قلت لنا إن ندل زلنا أب إيرتريا ميديا نتورك هيدكم سمعوا بزبلة كسمعوا إليه دمجي بوستس قبراز اللوجن بحكي بوز خانة تحسوا هذا الفيديو عبيتي درستن مهاراتنا إيرترا تساتفوا نشمعاسي من يؤذيو زقود أكن زحاسيكن إلى مسحات تواسي كابتا بدق مسيا زندلتني كربيتني العلسي بتازا أمونكوان حقيفة زحاسكوان أوشت إذن برد فتلي أبدياتني إلى تزاريبات بحر እግዚአብሔር ካብቶም ፈተውቲ ተመሲሎም ተኣመንኩሞም ዝሓቆፍኩሞም ጉድኣት ይሓልኩም ንስኻትኩም ከዓ ነቶም ፈተውትኩም እሙናት ኮይንኩም ክትርከቡ እግዚአብሔር ይደግፍኩም ብሩኽ መዓልቲ ከምዚኣቶም ሳይሰኣኑ ከምዚ ለባም ዓቢ መልእኽቲ ዘለዎም ድማ ኣይሰኣኑ ዳርጋ ኣብ መወዳእታ በፂሐ ኣለኹ የቐኒየልና ነዝሓውና የስ ፈተውትና ኩሉ ግዜ ሓለ ንፅቡቕና ዘይኮነስ معرض زفتونا توم كأني بزبرت عزقود ونادم قربتنا فتوتنا يعني زمالت جد مسفتوتنا إن خزري إلى كون كل جزء قد تنقاز اللي أنا قرأت زيادة بقولنا أن فتوتنا حمان خين نقبر كنت تنقال لنا تبل بوايا هكذا بتقتل زربايا دم مرة أحب أنتي تردينا بإفتراء حوي هو اللي قاوم يزدلي ولا أوكي سدات يزلخ أنا حقنا سدات له سدات ما تقول أنا كم مهاري متي كم مهار نفسك كل وقت متي يعني إمبر سويت ندم ما تيجي حدا أفنى أو حدا شم عينكم كل حزب متي أنا بزعلي تردينا كم إفتراء وطبق مالك إلا كم إفتراء لكن بإفتراء مرة أحب أنتي تردينا جزء نزير الدعم اللي تقاوم إذا حفتنا فيديو سمعية صبغ تمودات معكم كم زعينة لبام موداتا إرترا كتكسل نحرقينا تزبات من سيا أمن حد حدو كتامت خلالو موسوبة دما كم إرتراويان كنكسل نحرقينا حق تفترة كنكتالك كنكلالنا نواسف كنكلالنا أبتقوزو لحبرة سبدما تزعبي حلافنتناتنا زعجي منغو من سيا زقاتم حد جزي صبغ زي كون بهريات زي كوجد زلويو منسياتنا أبن حد حدهم زت آمة لمن قد نقبر كن كلالنا كم حقاتهم كله دما إمبريس كانت تبابعهم كن كلالنا نتي أمونجو منسياتنا تيو بأس فتر زخل أرستات يكون أجمع دما كل جزء أنت أرو ناخدنا كم مكتون كنك على سونا لنا نيشتي نجار ويون زنا عق نجار على دما كن بدي بلنا على يتدمام زي نيشتي كوسالكم يدهري حن بعلهم مش متيلكم مني بعلهم متيلكم من اليوم حبابه أنا أغلى كم هيك لا عنده ماني مرشوكة في شغبة شو لا نازيا زيا كدارنا كرن انديا نزحفتنا رحم بليز حجز واخيتكم كاليتي أبزيا حنتا قداسيت ملغت اللات مصنعتي ودجزاها ببحلي بسنة ببات عقاب نايت ورشانا تحمم بتقدس
إذا انترفيو زيا أمتي لكم زلهم بليز نزا ملغت زيا أبزيا كساب زيا درجة بسيحكم زلهم نا إلياس أماري channel كنده يلا حج كريكم يا أبزي كنده يلا سبسكرايبرز ناتا 10 400 سبسكرايبرز هلوا I really want بوحدو أبزا channel زيا زا فيديو زيا 10 وي 30 انتريوم ما كابتم 30 سبسكرايب زي قبركم سلازلهم انت واحد 25 سبسكرايبر سابتا فيديو تاكلوا له ابتا channel ناي إلياس أمارة سلامتكم وبلكم الله إرترا وحدات مهورات دحن مهورات الله وانا بلهم እቶም ምሁራትናትና ግን ኣብ ሚድያ ይመጹን እዮም ዘለዉ ስለዚ ገለ ካብቶም ዝበለጹ ትምህርቲ ዘለዎም ተመክሮ ዘለዎም ፍልጠት ዘለዎም ሰባት ኣነ በዛ ነፍሰይ መምህር ናተይ ከም ሜንተር ክሪኦ ዝኽእል እንተሎ ኤልያስ ኣማረ ይኩም ድማ ኣቶ ፀሃየ ከም ንሪኦ ዘለና ኣብ ብዙሕ ዓበይቲ ነገራት ዘበርከቱ እዮም ስለዚ ነዛ ቪድዮ እዚኣ ስምዕዋ ከይድኩም ኣተባብዕዎም የቐንየልና በልዎም ንኽልትዮም ማለት እዩ ነዛ ቪድዮ እዚኣ ከይድኩም መበል ካላይን መዛዘምን ክፋል ምስ ኣቶ ሰሎሞን ፀሃየ ምስ ኣቶ ሰሎሞን ፀሃየ ዝተገበረት እያ ሓደ ዓብዪ ስነ ጥበባዊ ማሰኛ ብዙሕ ጥበብ ዝሓዘለ ንብዙሕ መፅሓፍቲ ዝፀሓፈ ዝሰነደ ካብ ልበየ ዝስማዓኒ ቻነል ናይ ኤልያስ ኣማረ ዝኣክል 18 ጥራይ ሰብስክራይበርስ ክህልዎ ምሁራት ናበይ ኣለዉ ኣበይ ኣለዉ እናበልናኻ ነባጭወሎም ፅባሕ ንጎ ኣፍና ክንከፍት ከምኡ ንብል ቻነል ከፊቱ ከመይ ዝበሉ ኮንቨርሴሽንስን ዕላላትን እናምፀልና ትምህርቲ ሓዘል እናገበረ ከሎ ሰብስክራይብ ክንገብራ ይንኽእልና እንታይ ተኸብደና ሰብስክራይብ እንተገበርካ ስታይ ትጎድለካ ንዓኻሲ ንዓኽ ወይ ንዓኻስ ነዚ ንኤልያስ ኣማረ እንድሕሪ ሰብስክራይብ ጌርኩምሉ እንታይ ይጎድለኩም ንኻልኦት እኳ ሰብስክራይብ ንገብር ዘለና ንልፊ ካልኦት ክፀርፉ ዝውዕሉ እኳ ሰብስክራይብ ዝግበር ፕሊዝ ሰብስክራይብ ግበርዎ ነዛ ቪድዮ ብዙሕ ረኣይዋ ወላ ወሊዕኩም ኣይትስምዕዋ ዘሰልችወኩም ተኮይኑ ወሊዕኩም ግደፍዋ ላይክ ድማ ግበሩላ ኮሜንት ፅሓፉ እዛ ቻነል ናቱ ግን I want to see 25,000 እንተወሓደ እንተተኻይሉ ድማ ገለ ካብተን ዓበይቲ ቻነላት ናይ ኤርትራውያን ክትከውን ክትክእል ኣለዋ ንዑ ኣኽቢሮም ዓበይቲ ምሁራት ክመፁና ይኽእሉ እዮም ካብኣቶም ድማ ክንምሃር ንኽእል ኢና ናይ ሎማ ኣርእስቲ ካልእ ቪድዮታት ቀሪበ ነረታ ቪድዮ ካብቲ ዝግባእ ንውሓት ንላዕሊ ስለ ዝኸደት ግን ክትቕፅል ኣይከኣልኩን ኣለኹ ስለዚ ኣጋይን ኩሉ ግዜ ኣነ ክብሎ ዝደሊ ነቶም ምሁራትና እንተደይ ሓጊዝና ፅባሕ ንጎ ምሁራት ክመፁና ኣይኮኑን ናይ ሎማ ኣርእስቲ ኣብ ዝኹደ ኩልኻትኩም ድማ ንጆርጆ ነኽብሮ ኢና ስለ ነኽብሮ ኢልኩም ወላ እንተፅሒፍኩምለይ ደስ ብለና ኣነ ወላ ይተፅሓፈኒ ንዓይ ንኤልያስ ኣማረ ቻነሉ ግን ፅባሕ ክርየ ሪፖርት ክገብር ኣብዚ ናይ ሎማ ኣርእስቲ ኣብ ዝኹደ ቴንክ ዩ ቨሪ ማች ምዚያ ክገድፈኩም እየ